نسأمنت كنسرق بزا حارفنايو بزا بهجنايو مادر كله صدقي بتكايو مرجانا نسخا زي بلوس ፍጹም ዋጋ ይብሉን ሀለዋት ምንባርና ምሳኻሎ ሓጎስ ምልኣት ፍጻሜኡ ከቶ ዘይንገር ብልቢ ወዲ ሰብ ዘይሕለል እጹብ እዩ መስተንክር ምሳኻሎ ተስፋ ፍዓይኒ እምነትና ሰማይካ መርኣዪ መንኰርኰር ትውፊት ሰረገላ ብተምሳት ዘጉይ ጎይታ ሰላም ጎይታ ፍቕሪ ጎይታ ዕረፍቲ ንሳኻ ምንባር መሪፅናዮ ናስ እምነት ክንሰርሕ ብዛ ሓሪፍናዮ ብዛ ብሂግናዮ ማደር ኩሉ ጽድቂ ቤትካዮ ምርጃና ንስኻ ዘይብሉስ ፍጹም ዋጋ ይብሉን ሀለዋት ምንባርና ንሳኻሎ ጽንዓት መሰርሆት ጽባቐ ሓቀኛ ፍቕሪ ኣማናዊት ፍኖት ንትና ንባር ዕብሪ ንሳኻሎ ሰላም ተሃራፊ ደስታ ዕረፍቲ ናይ ልቢ ቅሳንን ቀትሪ ንዋይኒ የለን ሕሱም ገርቢ በሓድሽ ቅኔ ምስጋና ብጥዑም ዜማ በገና ተሰንቆ ከበሮ ሒዜ ክዝምር ኣልፍሬያነ በሓድሽ ቅኔ ምስጋና ብጥዑም ዳሓይ በገና ናስ እምነት ክንሰርሕ ብዛ ሓሪፍናዮ ብዛ ብሂግናዮ ማደር ኩሉ ጽድቂ ቤትካዮ ምርጃና ንስኻ ዘይብሉስ ፍጹም ዋጋ ይብሉን ሀለዋት ምንባርና በሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዜ ክዝምር ኣልካየኣነ በሓድሽ ቅኔ ምስጋና ብጥዑም ዳሓይ በገና መሰንቆ ከበሮ ሒዜ ክዝምር ኣልካየኣነ ከይመጽእ ብስርየት ዝወሃብ ንስኻሎ ርውዒት ዘህያው ነፍሲ ምሕረትካ ሪኢኻኒ በደለይ ቕረኢካኒ ንዓይ ሓቂ ኣፍቂርካኒ ነዚ ምስጋና ኣሎኒ በሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዜ ክዝምር ኣልካየኣነ ጎይታ ዕረፍቲ ንሳኻ ምንባር ኣብ ክንዲ ዝገበርካለይ ሰናይ ስራሕካ ኣምላኸይ ምስጋና እንተሃብኩኻ ብዛ ብሂግናዮ ውሕደካ ማደር ኩሉ ጽድቂ ቤትካዮ ምርጃና ንስኻ ዘይብሉስ ፍጹም ዋጋ ይብሉን ሀለዋት ምንባርና
ቅኔ ዝማሜታት ማህሌት ንኽብርኻ ዝፈሶ ሕርመታት ሰማይ ካብ ዝምድሪ ነፍሲ ትሕደሶ ንሳኻሎ ስርዓት ትስሞ ጸሎታት ዜማ በገና ቅዳሴ ከበሮ ሒዝና ክንቅድስ ኣብዚ ቤትካ ወትሩ ብውዳሴ ወትሩ ብውዳሴ በሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካ ኣነ በሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካ ኣነ ብምሕረት ካሪኢኻኒ በደለይ ይቕረኢምካኒ ንዓይ ሓቂ ኣፍቂርካኒ ስለዚ ምስጋና ኣሎኒ ብሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካ ኣነ ኣብ ክንዲ ዝገበርካለይ ሰናይ ስራሕካ ኣምላኸይ ምስጋና እንተሃብኩኻ ዝኳ ክውሕደካ ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካ ኣነ እንታይ እሞ ክብል ኣነ ጐይታይ ዓቕምን ደሲኢነ ስለቲ ዝገበርካለይ ምስጋና ጥራዩ ዓቕመይ ብሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካ ኣነ ኣምላኸይ ተቐበለኒ ዓቕሚ እኳ ተወሓደኒ ተማሪኸ ብፍቕርኻ ይዝምር ኣለኹ ንስምካ ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካ ኣነ ናባኻ ዝመጻኹላ ሰኸመይ ዘራገፍኩላ ይብላ ኣለኹ ነታ ዕለት ዝባረኽ ንዘንትለ ብሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካ ኣነ ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካ ኣነ በሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካ ኣነ በሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካ ኣነ
يغريمكاني نعي حات أفكيركاني سلزي مسكانا لوني بحدش فيني مسكانا بدعوم زي ما بدنا نسنقو كبرو حيزي تزمر الكرياني أبكندي زقبركالي سناي سرحكا أملاخي مسكانا انت هبكوها زكواك وحدكا بحدش فيني مسكانا بدعوم دهي بقنا نسنقو كبرو حيزي تزمر الكرياني تاي مخبل أنا ويتاي عاق من ديسيني سلتي تقبر كالي مسكانا ترايو عقمي بحدش فيني مسكانا بدعوم زي ما بقنا مسنقو كبرو حيزي تزمر الكرياني أملاخي تقبلني عقلك توحدني خماري خب فغرقا يزمر علخون السمكا لحدش فيني مسكانا بدعوم دهي بقنا مسنقو كبرو حيزي يزمر الكرياني نباخاز متعقولا سخمي زراقف كولا يبلا لخونة عيلك تبارك نزنتلك بحدش فيني مسكانا بدعوم زي ما بقنا مسنقو كبرو حيزي تزمر الكرياني بحدش فيني مسكانا بدعوم دهي بقنا مسنقو كبرو حيزي تزمر الكرياني بحدش فيني مسكانا بدعوم زي ما بقنا مسنقو كبرو حيزي تزمر الكرياني بحدش فيني مسكانا بدعوم دهي بقنا مسنقو كبرو حيزي تزمر الكرياني بمحرك كاريخاني بدل يغريم كاني نعي حات أفكير كاني سلزي مسكانا لوني بحدش فيني مسكانا بدعوم زي ما بدنا مسنقو كبرو حيزي تزمر الكرياني أبكندي زقبركالي سناي سرحكا أملاخي مسكانا انت هبكوها زكواك وحدكا لحدش فيني مسكانا بدعوم دهي بقنا مسنقو كبرو حيزي تزمر الكرياني
እንታይ ምኽብል ኣነ ጎይታይ ዓቕምን ደሲነ ስለቲ ዝገበርካለይ ምስጋና ጥራዩ ዓቕመይ ብሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካ ኣነ ኣምላኸይ ተቐበለኒ ዓቕምኳ ተወሓደኒ ተማሪኸ ብፍቕርኻ ይዝምር ኣለኹ ንስምካ ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካ ኣነ ናባኻ ዝመጻኹላ ሰኸመይ ዘራገፍኩላ ይብላለኹ ነታ ዕለት ትባረኽ ንዘንክእለ ብሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካ ኣነ ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካ ኣነ ብሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካ ኣነ ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካ ኣነ ብምሕረትካ ርኢኻኒ በደለይ ይቕረ ኢልካኒ ንዓይ ሓጥእ ኣፍቂርካኒ ስለዚ ምስጋና ኣሎኒ ብሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካ ኣነ ኣብ ክንዲ ዝገበርካለይ ሰናይ ስራሕካ ኣምላኸይ ምስጋና እንተሃብኩኻ ዝኳ ክውሕደካ ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካ ኣነ እንታይ ምኽብል ኣነ ጎይታይ ዓቕምን ደሲነ ስለቲ ዝገበርካለይ ምስጋና ጥራዩ ዓቕመይ ብሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካ ኣነ ኣምላኸይ ተቐበለኒ ዓቕምኳ ተወሓደኒ ተማሪኸ ብፍቕርኻ ይዝምር ኣለኹ ንስምካ ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካ ኣነ
ናባኻ ዝመጻኹላ ሰኸመይ ዘራገፍኩላ ይብላለኹ ነታ ዕለት ትባረኽ ንዘንትለ በሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካየ ኣነ በሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካየ ኣነ በሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካየ ኣነ በሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካየ ኣነ ብምሕረት ካሪኢኻኒ በደለይ ይቕረ ኢልካኒ ንዓይ ሓት ኣፍቂርካኒ ስለዚ ምስጋና ኣሎኒ በሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካየ ኣነ ኣብ ክንዲ ዝገበርካለይ ሰናይ ስራሕካ ኣምላኸይ ምስጋና እንተሃብኩኻ ዝኳ ክውሕደካ በሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካየ ኣነ እንታየ እሞ ክብል ኣነ ጐይታይ ዓቕምን ደሲኢነ ስለቲ ዝገበርካለይ ምስጋና ጥራዩ ዓቕመይ በሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካየ ኣነ ኣምላኸይ ተቐበለኒ ዓቕሚ እኳ ተወሓደኒ ተማሪኸ ብፍቕርኻ ይዝምር ኣለኹ ንስምካ በሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካየ ኣነ ናባኻ ዝመጻኹላ ሰኸመይ ዘራገፍኩላ ይብላለኹ ነታ ዕለት ትባረኽ ንዘንትለ በሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካየ ኣነ በሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካየ ኣነ
ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካ ኣነ ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካ ኣነ ብምሕረት ካሪኢኻኒ በደለይ ይቕረኢምካኒ ንዓይ ሓት ኣፍቂርካኒ ስለዚ ምስጋና ኣሎኒ ብሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካ ኣነ ኣብ ክንዲ ዝገበርካለይ ሰናይ ስራሕካ ኣምላኸይ ምስጋና እንተሃብኩኻ ዝኳ ክውሕደካ ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካ ኣነ እንታየ ምኽብል ኣነ ጐይታይ ዓቕምን ደሲኢነ ስለቲ ዝገበርካለይ ምስጋና ጥራዩ ዓቕመይ ብሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካ ኣነ ኣምላኸ I think in Germany now. أبعش لهم ده؟ اللهم أبعش لهم ساعة. اللهم أوكي. ما بسألك من المدينة. أبعش لهم ده؟ ساعتنا أخيرا. أبعش لهم ساعة. اللهم أوكي. ما بسألك من المدينة. أبعش لهم ده؟ ساعتنا أخيرا. أبعش لهم ساعة. اللهم أوكي. ما بسألك من المدينة. أبعش لهم ده؟ ساعتنا أخيرا. أبعش لهم ساعة. كهيدا بعشن ما بسألك من هو جمهورنا بعشن لهم ساعتنا أخيرا بعشن لهم ساعة كهيدا بعشن ما بسألك من هو جمهورنا بعشن لهم ساعتنا أخيرا كما يكنيهم كلهم ومن كهيدا بعشن ما بسألك من هو جمهورنا على الزيان كما يكننا كلهم كهيدا بعشن هو جمهورنا هو جمهورنا هو جمهورنا ቅዱስ እግዚአብሔር አምላኽና ዝነበርካ ዘለኻ ቅዱስ ኩሉ ኣንፍካ ድማ ንዘለዓለም ዓለም ትነብር ቅዱስ እግዚአብሔር ኣምላኽ ካብ ሰሜን ክሳብ ነበርካ ንዘለዓለም
غاز يكونس كموت نفسي إن فرحلو نفسنا يوز خننا مجد نحزلو قبرلنا حنغاز يكونس كموت نفسي إن فرحلنا يعرف نفسنا يوز خننا مجد نحزلو قبرلنا حنغاز نشتاس حلنا أرجنا بان حلنا يعرف نفسنا ولينا نمنا بيم زلنا أولنا عبيغان نشتاس حلنا أرجنا بان مريم عرف الناس ولينا ملائكة ترى أولنا نبيم زوريات عبيغان نشتاس حلنا فلنا سلام جميعنا سلامكم ولينا ملائكة ترى اسكام حنا هاي غادر كفنا تنهوريات زمهر كيوم سلام جميعنا سلامكم ولينا ملائكة ترى اسكام من هوريات زمهر كيوم بالساعات سلام جميعنا كامل سمايكم إذا حرفين معكم متبقى يعني عن ضعفنا بتقدش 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 بثاني قدامي تلهم يتن سلاسن ناي مسكانات صدق كنجمع حرا بثاني قدامي تلهم يتن سلاسن سناي نجار نزجبرلنا هل إجابة مسكانات صدق أملاكنا مدعنا حرا بثاني قدامي تلهم يتن سلاسن ناي نجار نزجبرلنا هل إجابة مسكانات صدق أملاكنا مدعنا حرا بثاني قدامي تلهم يتن سلاسن ناي نجار سلام يبلونا كل إجابة أملاكنا مسكانات صدق أملاكنا بثاني قدامي تلهم يتن سلاسن بثاني قدامي تلهم يتن سلاسن
وأملاخ نسبرن كتكوتن لبي آيتن عغونيخا نسيون بسقها سناي قبرلا مكابياتات يروساليم ندق نسبرن كتكوتن لبي آيتن مسواتي صدقي بسحر مسواتي بملو مسواتي بحك بلكايو مكابياتات يروساليم ندق أروح قرب الكايوم شعو مسواتي صدقي بسحر مسواتي بملو مسواتي بحك بلكايو مكابياتات يروساليم ندق أروح قرب الكايوم شعو مسواتي صدقي بسحر مسواتي بملو مسواتي بحك بلكايو مكابياتات يروساليم ندق أروح قرب الكايوم بغش ميت مثال سنة بقوم بسحر مسواتي بملو مسواتي بحك بلكايو مكابياتات يروساليم ندق أروح قرب الكايوم بغش ميت مثال سنة بقوم بغشي بغش ولا ستة በልቤት እንሰላሳ እግዚአብሔር ካብ ዓሚቕ ናባኸ بغش ميت مثال سنة بقوم بغشي ኣዛን ካብ ምድር ላይ بغش ولا ستة በልቤት እንሰላሳ እግዚአብሔር ካብ ዓሚቕ ናባኸ بغش ميت مثال سنة بقوم بغشي ኣዛን ካብ ትግበሩ ላይ بغش ولا ستة በልቤት እንሰላሳ እግዚአብሔር ካብ ዓሚቕ ናባኸ بغش ميت مثال وقالوا سنة تسفر بقوم بغشي على ما تنظر تحت بغش ولا ستة على ما تنظر تحت حلوت نفسي وقالوا تسفر على ذا يعني رحمة على ما يعني إسرائيل كل أبصر على ذا يعني على ما يعني إسرائيل كل أبصر على ذا على ما የሰውን ነገር አይማላለስም ሲያራ ዋስ ከም ተዝሓደ ህፃን አፈቋት የሰውን ነገር አይማላለስም ሲያራ ዋስ አፍታ እስራኤል ህፃን ብልአል የሰውን ነገር አይማላለስም ሲያራ አሜን ሃሌሉያ መዝሙር 132 አሜን ሃሌሉያ ወእግዚአብሔር ንዳዊት ኩሉ መከራ መዝሙር 132 እግዚአብሔር ከም ዝመሓለ አሜን ሃሌሉያ ወእግዚአብሔር ንዳዊት ኩሉ መከራ ቁጥርን ክሳብ ዝረግሱን እግዚአብሔር ከም ዝመሓለ ቤተ እግዚአብሔር ወእግዚአብሔር ንዳዊት ሓራታይ አይዲ በእናንተ ካሳብ ንኽበርሕን እግዚአብሔር ከም ዝመሓለ ሰላምታ ቤተ እግዚአብሔር ወእግዚአብሔር ንዳዊት ሓራታይ አይዲ በእናንተ ካሳብ ንኽበርሕን እግዚአብሔር ከም ዝመሓለ ሰላምታ ቤተ እግዚአብሔር ፍራታ ሰማዕና ሓራታይ
كراني نتي تمرم يسكري انت حلو ولدم ما أرفها كراني نتي تمرم يسكري كابو انت حلو ولدم ما أرفها كراني حريوا يمرم يسكري كابو انت أي كرهوار ولدم ما أرفها يهيجيا يهوا حريوا كنرم مسسايا حاجة أي كرهوار ندخاته جاي يرى هوا أبوا نكهنات مسسايا كلبسون أسانا أبوسته جاي يرى هوا أب نكهنات كبكون مسسايا كلبسون أسانا دالو مثلا أسانا جاي يرى كلبسون أب نكهنات كبكون وجد زوري أسانا كنت أعرف هاليلويا نكهنات كبكون وجد زوري كنصارق هاليلويا كنصارق هاليلويا مزمور مبل ሰለስተ እነሆ ኣሕዋት ሓደ ሓቢሮም ክነብስ ክንደይ ሰናይ ክንደይ ጥዑምን እዩ ከምቲ ክቡር ዘይቲ ካብ ርእሲ ካብ ጭሕሚ ሰናይ ኣሮን ናብቲ ዘፈር ከምቲ ወርቅ ክቡር እግዚአብሔር ኣብ በረኸትን ሕይወት ኣሮን ንዘለኣለምቲ ኣብ ዘፈር ከምቲ ወርቅ ክቡር እግዚአብሔር ኣብ በረኸትን ሕይወት ኣሮን ንዘለኣለምቲ ኣብ ዘፈር ከምቲ ወርቅ እግዚአብሔር ኣብ በረኸትን ሕይወት ንዘለኣለምቲ ኣብ ዘፈር ከምቲ ወርቅ እግዚአብሔር ኣብ በረኸትን ሕይወት ንዘለኣለምቲ Okay, go ahead. Mama today. Go ahead, please. Okay, go ahead. Mama نبل المزمور داوود نبل 134 إنه أكتب ليتي أربيت جميع ماما نبل المزمور داوود زوير بارك 134 هذا كنا إنه أكتب ليتي أربيت جميع ماما سماع المزمور داوود زوير بارك 134 هذا كنا بارك هللويا ماما سماع المزمور داوود زوير بارك 134 هذا كنا بارك مزمور من قهي أنا قهي نحلالو مزمور من قهي أنا قهي نحلالو مزمور من قهي آمين آمين
ግኑኻዮም ክብሪ እግዚኣብሔር ዓብዩ እሞ ብዛዕባ መገድታት እግዚኣብሔር ክዝምሩ እዮም እግዚኣብሔር ልዑል እዩ እሞ እግዚኣብሔር ዓብዩ እሞ ብዛዕባ መገድታት እግዚኣብሔር ክዝምሩ እዮም የለልዩ ብማእኸል መከራ እግዚኣብሔር ዓብዩ ብዛዕባ ንስኻ ሕያው ትገብረኒ የለልዩ ኢድካ ማእኸል መከራ ጸላእተይ ንስኻ ሕያው የማንከይ ትገብረኒ ነይቲ ኢድካ ማእኸል መከራ ጸላእተይ ክፍጽመለይ ጎይታዬ ጸጋኻ ለዘላለም ይነበር ኢድካ ንትግበር ንተግባር ኣእዳውካ ክፍጽመለይ ጎይታዬ ጸጋኻ ለዘላለም ይነበር ኢድካ ንትግበር ንተግባር ኣእዳውካ ክፍጽመለይ ጎይታዬ ጸጋኻ ለዘላለም ይነበር ኢድካ ንትግበር ንተግባር ኣእዳውካ ክፍጽመለይ ጎይታዬ ጸጋኻ ለዘላለም ይነበር معقوبي سامكو نفسي قدي تقبل يلبون او እግዚአብሔር ናባኻ ወይ ወኹ معقوبي ንስኻ معقوبي نفسي قدي ያዋን ላይ يلبون እግዚአብሔር ናባኻ ብዙሕ መከራ ወኹ معقوبي የዘለኹሞ አውያተ ስማ ያዋን ላይ يلبون እግዚአብሔር ናባኻ ብዙሕ መከራ ሰጎክተይ አናየዘለኹሞ ንስምካ አውያተ ስማ ያዋን ላይ يوم محسوس كم نفسي أما سوقتي سناي كتجبرني أتسمو سيكون يوم محسوس كم نفسي أما سوقتي سناي كتجبرني أتسمو سيكون يوم رحيل الله ده ومن يتزالون تحرالو ميتنا روان شلشون رحيل الله ده ومن يتزالون تحرالو ترحاس go ahead ترحاس رحيل الله ده ومن يتزالون تحرالو ترحاس go ahead ترحاس نفسي لإግዚአብሔር ومن بهوتين كاللخون إግዚአብሔር كمسكنو زعل لخون أملاك بمسافة እግዚአብሔር فرد زي هوتين كاللخون إግዚአብሔር كمسكنو تنفاس زعل لخون أملاك بمسافة እግዚአብሔር فرد زي أملاك يعقوب رد يوم تسفأ تنفاس እግዚአብሔር أملاك يبرزل بمسافة مدرن بحرن أبو زلو أملاك يعقوب رد نحق يخسع نزل عدم እግዚአብሔር أملاك يبرزل بمسافة مدرن تميات من جهاز أبو أملاك يعقوب
حق يخص እግዚአብሔር ንዕውራት እግዚአብሔር ንዝደነሙ ምክንያቱ እግዚአብሔር ንጻድቃን እግዚአብሔር ንስሐቅ ይخص እግዚአብሔር እግዚአብሔር ንጻድቃን እግዚአብሔር ንአደም ንመገድረስ እግዚአብሔር ንጻድቃን እግዚአብሔር ንስሐቅ ይخص እግዚአብሔር እግዚአብሔር ንጻድቃን እግዚአብሔር ንአደም ሃሌሉያ ንመገድረስ እግዚአብሔር ንጻድቃን እግዚአብሔር ንስሐቅ ይخص እግዚአብሔር እግዚአብሔር ንጻድቃን እግዚአብሔር ንአደም ሃሌሉያ ንመገድረስ መንፈስ ቅዱስ ወደ አምላክ አሜን ሃሌሉያ አምላክና በመዝሙር ሙዳስ ሰናይ እዩ ጥዑም እዩ እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጻ ንስዱዳት እስራኤል ይእክብ ኣሎ ንልቦም እተሰብሩ ይፍውስ ንቁስሎም ይዝንን ቁጽሪ ከዋኽብቲ ይቆጽር ንኹላቶም በብስሞም ይሰምዮም ጎይታና ዓብይ እዩ ኃይሉ ብርቱዕ እዩ ምስተውዓሉ ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቆም ንእግዚአብሔር በመምሳው ዘምሩሉ ንኣምላኽና ውዳሴ በመሰንቆ ዘምሩሉ ነቲ ንሰማያት ብደበና ዝጉልብብ ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘብቁል ነቲ ንእንስሳን ንዝምህለሉ ጨቓዊት ኳኳትን ዝምግብ ዘምሩሉ ንሓይሊ ፈረስ ኣይብህጎን በኣጋር ሰብ ኣይሕጎስን እግዚአብሔር በቶም ዝፈርህዎ ንጸጋኡን ዝጽበዩ ይሕጎስ መሃርሃር ማዓጾኺ ኣጽንዒ ንደቅኺ ኣብ ማእኸልኪ ባርኽዎም እዩ እሞ ኦ ኢየሩሳሌም ንእግዚአብሔር አመስግኒ ኦ ጽዮን አምላኽኪ ወድሲ ኣብ ወሰናትኪ ሰላም ይገብር ብሰብሒ ሰናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጎይ ንበረድ ከም ጸምሪ ይህብ ንኣስ ሓይታ ከም ሓምኩሽቲ ይብትኖ ንበረድ ከም ርፍራፍ ይድርብዮ ኣብ ቅድሚ ቁሩኸ መን ይቀውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት ይውሕዙ ቃሉን ያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣህዛብ ከምዚ ከቶ ኣይክገብረሎምን ፍርድታቱ ከዓ ኣይፈለጡን ሃሌሉያ አሜን አሜን أنا كنبت እሺ ሃሌሉያ እግዚአብሔር ካብ ሰማይ አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኩም ሰራዊቱ አመስግንዎ እተን ፀሓይን ወርሕን አመስግንዎ እቶም ብሩሃት ከዋኽብትን አመስግንዎ እቶም ናይ ሰማያት ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጥሮም እዮም እሞ ንሶም እግዚአብሔር የመስግንዎ ንዘለዓለም ዓለም ኣቅዋም ዘይሓልፉ ከዓ ሃብዎ ንእግዚአብሔር ካብ ምድሪ አመስግንዎ ኣቱም ገባላት ባሕርን ማዕሞቕን ኩልኩም ኣቱም ሓውን በረድን ኣሳሒታን ግመን ቃሉ እትሰልጥ ትበቡላን ኣቱም ኣኽረርን ኮርቢትን ኩልኩም ፍረይቲ ኣእዋምን ጽሕድታትን ኩልኩምን ኣራዊትን ኩልካትኩም ንእንስሳን ለመምት እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣግባዝን ጎራዙትን ዓበይትን ምስ ንኣሽቱ ስሙ በየን ልዑል እዩ ግርምኡ ኣብ ልዕሊ ሰማያትን ምድርን እዩ እሞ ንሶም እግዚአብሔር የመስግንዎ ንህዝቡን ቀርኒ አልዓለ ስለዚ ኩልኩም ቅዱሳኑ ደቂ እስራኤል እትዝቀርቦ ህዝቢ የመስግኑ ኣሎ ሃሌሉያ አሜን ሃሌሉያ አቦሺ ወንጌል ሉቃስ
ፍቅዲ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርሕ ንጽናዕ እስራኤል ዝጽበ ነበረ መንፈስ ቅዱስ ድማ ነበሮ ነቲ ቁቡዕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጸ ነቲ ኢየሱስ ህፃን ወለዱ ከም ልማድ ሕጊ ክገብርሉ ምስ ኣእተውዎ ንሱ ድማ ኣብ ኢዱ ሓቆፎ ንኣምላኽ ኢና መስገነ እሞ ወጎይታይ ነቲ ንምምራህ ኣህዛብ ብርሃን ንህዝብኻ እስራኤል እውን ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ከም ትዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኩን ኣሜን ወክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግደል ካሎና ኣሜን ክፍልታት ጸሎት ዘንብብ ኣለኹ ከንብብ ኣነ ሕራይ ማጽጌረዳ ሕራይ ካለ ዘንበበሎ ዲ ዘንበበተሊ ብርሃነ ሕራይ أنا خنبب هو برهانة ክፍልታት ጸሎት እንሆ ኣብ ቅድሚት ቅኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርድን እንቅጥቀጥን ኣለኹ ግንከ ነፍሴ ጌና ኣብ መሬት ትነብሪ ካብ ሃለኽስ ተነስሒ ምክንያቱ መሬት ኣብ መቃብር ኣይወስዱን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንስእኪ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሓፀኒ ስብሐት ለአብ ወወልድ ወመንፈስ ቅዱስ ቀፂሉ ዘንበበተሎ ኣነ ኣለኹ ዘንበብ ህይወት ሂብካ ንለኻከ هو اوكي በስመ አብ ወወልድ መንፈስ ቅዱስ ስብሐት ለአብ ወወልድ መንፈስ ቅዱስ መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተ ዝኸውንሲ ነፍሰይ ንጹር ዝኾነ ምክንያት መሃለወኪ ነይሩ ግን እቲ ጽዩፍ ዝኾነ ተግባራት ክን እቲ ሕማቅ ኣካይን ካብ ቅድሚ እቲ ሓቀኛ ፈራዲ ምስ ዝቃልዕ ኣብ ሓጢኣት ዓራት ተሰጢሕኺ ኣብቲ ሸለልተኛ ከዳዕ ስጋኺ ኣለኺ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዝፈርሕ መንበር ፍርድኻ ኣሰንበድ ነቲ ዘለዓለማዊ ፍርድኻ እውን እንበርከኽ በቲ መለካታዊ ንፅበራት ብርሃንካ እንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እና ወቃዕኹ ኦ ኣምላኽ ኣነ ገበነኛ እየ እሞ ይቅረበለለይ እብል ኣለኹ ይእዜኒ ወዘልፈኒ ወለዓለመ ዓለም አሜን ቀፂሉ ምን ኣሎ ዘንበበ አማጽ ገረዳ አረ እስማውን ኦ ንጽህትን ድንግል ናይ ባርያኺ እተቕጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ ነታ ሕምምቲ ነፍሰይ ብከንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ ምክንያቱ ንስኺ ከኣሊትን ምሕረት እትልምን ኣላይታ ኣደ ኢኺ ኣደ ፈልፋሊት ህይወት ንጉሰይን ኣምላኸይን ጌታ ኢየሱስ ክርስቶስ ተስፋይ ኢኺ ቀጽሎ
أبا أختك هللويا بدحري إلا دي زنبب هلا هللويا أنا خنبب راهل حراش أوكي وقويتا بزاليتي زي أنا عامو بزي حديات كنحدر حلونا وأملاخ أبوتاتنا نسخا بروخ إيخا برختك أزيو بزح إيو قدوس سمكاون نزل عالم كبري زملؤو إيو أمين نسخا بروخ إيخا برختك أزيو كلنا إيو زلنا محرتك خموتو تخنلنا لعنتي خلو نعاخا يتبايع علوا نسخا خا أب أوانو مقبي تهبم أو أملاخنا مدحنينان أو تسفى خلو وسنات مدري سمعنا أو قويتا نسخا إخا كابزي عليه تزين زل ألم تدحننان تعقبنان آمين أو قويتا بروخ إخا أمو فردخا مهارنا أو قويتا حق النتكا بروخ إخا أمو أب كبرخا أبرها اللي أو قويتا محرتكا نزل ألم ينبر أو قويتا نعي نتقبار إيدكا كاولودو ناولودو معقوبي سلزخونكا أي تنتقني أو قويتا تقبار نعخا بديلة إيو ناولودو حارن معقوبي سلزخونكا أدحنان نابل أي تنتقني أو قويتا نعخا أباخاتو كيلا ألوكمو أدحناني فقادكا خقبركا مهارني نسخا أملاخي فالفالي هيوت إيخا ببرهانكا دما إنا برهان النرئي محرتك نابتم زبلتوخا خبرخا خا ناب قنوعات لبي تمسع صقان برختن مسقانان بحق إناتكا إيو أو قدمي عالم زنبركان نزل عالم اتنبر زلخان أبون ودن منفس قدسن نعخا مسقانان وداسين قرمان نقبا لو من كل ساعة نزل عالم آمين أو العلقويتا بأخا مأمانان نسم كام زمارن سناي إيومو محرتك أبسط صباح حقنتك دما ليتي أزنتو هللويا آمين ቅዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይነብር ወድንግል ማርያም ተወልደ መሐረና آمين ቅዱስ እግዚአብሔር መስቀል መንታና ስለሰለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይነብር ተመሳሳይ ማዕሲ ከሞት ያስነሳ ምስጋና ሰላም አለ ወባራቱ ያዋን ታዘዝ በለና ሐዲስ ለዚህ ወይታ መሐረና ምስጋና አቦን ወይም መንፈስ ለሞት ለዛንዘር አለማለት አሜን آمين ቅዱስ መሐረና ቅዱስ መሐረና ቅዱስ መሐረና ቅዱስ መሐረና ወይታ ኃጢአትና አደገልና ወይታ በደልና ይተሰለና ወይታ አወሳና ወይታ ህማት አብሳይየሙ من تدرس كايلا فوسهم وويتا حمات الزوار صحيحهم من تدرس كايلا فوسهم وويتا حمات الزوار صحيحهم من تدرس كايلا فوسهم وويتا نتوجو أقدارنا لدارنا نحولنا حنا نفسهم على أسباريها قبل بكائن قبل من تسمع عرفنا مسلمهم رسوساويان وخا حاجة نتوزغنكا ويتا لدارنا لما رأى فأتقبلنا كبر المسكانة وثم عرض سنانا هاي أمين وبيتا محرنا وبيتا محرنا وبيتا بارنا أمين كمسنا قبلنا كمسنا قبل عقبلنا سنعات نقابلنا سمكاي قدس من سخات امصا فاطمه تاب سمايكم على تنجر بدلنا نغسلنا نحن وعدنا من بركتنا يكون هاي المسكانة العلم آمين አከኛ ኢየሱስ ክርስቶስ አምላክና ተወልደና ቅድስት ድንግል ሰላም ንብለኪ ኃጢአት ስለሐዲሙ ተምሕረና ናብ ጎይታ ለምንና አሜን ሰንዲ ማርያም ወላዲተ አምላክ ሰብ አማላሊ
ناوي يسوع الصوت في الرجال حاجة ناخذ قولنا لمننا ولا حتى نمسك القلب سلام لك ولا ما يلاقينا دول الكلام لما كنت على الناس كان قبل ونلقي وجانا يسوع الصوت ده من الأملاين حتى أدانا تحاجلنا أذكرنا آمين وأنا حكى يا أبراهام نخبرتي وقصدي رواية أملاك من عالم سنقول لنا مسيح أنا نفسنا سنقول حالنا نسبلك وكان المسلم يسوع كريستوس كبرنا عفايهم نسبان هوايات مرقصهم سماعات أهلهم لذلك أنا علمتهم نبي الكريستيان سمعات نحال الآن كذب بحاجة ملكوته سلوس قدوس نسبلنا خلون وويتا محلنا وويتا محلنا وويتا وارثنا آمين آمين كل مسحازي سمعت على أبناء الدنيا وحال ويتا يسوع كريستوس علم كي تمدري مسؤول كل ولا كنا من كبرهان كبرهان حاجة أملاك سلام أملاك دول المفروض زي ما هي المفروض مسافة مع الدول كله استبدل زي كوبنا من المسافة كلها المفروض يكون كويس على سماعه من استبدل يوم من كان استبدل في الحالة على سماعه الدول نفس الدروس كانوا يستخدمون آيات قالوا سي عاتي انسى يوان متان كفر بخلق ماتي حامين زخني كباب سرسة منفس برسنام نسود المسكنة عاد قدس بدر سالنا يوتم آمين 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 ቅዱስ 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 እግዚአብሔር ጸባኦት ፍጹም ሰማያት ምድር ቅዱሳት ስብሐቲከ
أملاكنا لك ما بسانا لك ميرتك أغنى وأقولك ما بسانا بسمايات نبر أبونا سمكاي كدس سمكات مسا فاركام تاب سماي كومودم ما مدريخون على دنجيرانا حنان زبدلونا بدلهم كم سحدقنا له بدلنا أب كفار حنا نامبر فتنا يدونا منجسين حيزين كبرن زلالم أتكمامين ما يقدس غير لا سلامتا لا خيدين كل يخي فاون كل يخي تجار بيت أسراوي سلام غيها نسبة يخي شخص بروخيو أم دسجا جرين شاخي سيد تسير كي حياتنا حرقنا ورخي بتانا آمين نسحة ጸሎት አቦቀሺ ሁለት ንሳይ ናይ ንስሓ ጸሎት ኦ እግዚአብሔር አምላኽና ወእግዚአብሔር አምላክ ኃይልታት ቅድሚ ኩሉ እዋን ዝነበርካ ንዘለዓለሙን ሁሉ ዝኾንካ ፀሓይ መዓልቲ ኸብሪ ጸልማት ከዓ ንዕረፍቲ ደቂ ሰብ ዝፈጠርካ ኦ ንጉስ ዘለዓለም ነዛ ለይቲ እዚኣ ብሰላም ኣሕዲርካ ናብዛ መዓልቲ እዚኣ ስለ ዘእተኻና ንመስግነካ ኣለና ኦ ንጉስና ዘለዓለምን ብርሃን ገጽካ ከተንፀባረቐልና ኣምላኻዊ ብርሃን ፍልጠትካ እውን ከብርሃልና ይልምነካ ደቂ ብርሃንን ደቂ መዓልትን ክንከውን ዓብቃዓና ኦ ጎይታ እዛ መዓልቲ እዚኣ ብቅድስናን ብንጽህናን ብሰናይ ሙዕዶን ክንሓልፋ ነቲ ተረፈ ሂወትና እውን ብዘይ ዕንቅፋት ክንፍጽሞ ሓግዘና ምስሩህርህን መፍቀሪ ሰብን ዝኾነ ሓደ ወድኻ ኢየሱስ ክርስቶስ ወሃቢ ጸጋ መንፈስ ቅዱስን ክብርን ምስጋናን ውዳሴን ኣምልኾን ለምን ኩሉ ሰዓን ንዘለዓለም ንዓኻ ይኹን ኣሜን ካልኣይ ናይ ንስሓ ጸሎት ኦ ንብርሃን ትልእኾሞ ዝፍኖን ፀሓይ ኣብ ልዕሊ ሓጥኣንን ጻድቃንን እተብርህ ጎይታ ኩሉ ዓለም ከብርህ ዝገበርካ ልብናን ኣእምሮናን ምስውዓልናን ኣብርህ ኣብዛ መዓልቲ እዚኣ ደስ ከነብለካ ከነሐጉሰካ ዓድለና ብጎይታና ኢየሱስ ክርስቶስ ካብ ኩሉ ክፉእ ነገር ዘበለ ሓልወና ካብ ኩሉ ሓጢኣትን ካብ ኩሉ ተጻራሪ ሓይልን ኣድሕነና ምስሩህርህን መፍቀሪ ሰብን ዝኾነ ሓደ ወድኻ ኢየሱስ ክርስቶስን ወሃቢ ህይወት መንፈስ ቅዱስን ክብርን ምስጋናን ውዳሴን ኣምልኾን ለምን ኩሉ ሰዓን ዘለዓለም ንዓኻ ይኹን ድሕሪ ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሐረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ኩሉ ብክብረት ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርህሩሕን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር ንሓጥእ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ትጽበዮም ዘሎ ተስፋ ክረኽቡ ንኩሉ ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ህይወትና ቃናዓልና ትእዛዛትካ ንከብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ሓዘንን ስቅያት ልብን ርዳኣና ብህልውንኦም ክንዕቆብ ብቅዱሳት መላእኽቲ ክሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኦ ጎይታ ክቡር ምስጉን ወድኻ ንስኻትኩምሲ ክጽልዩ ከለኹም ከም ዝበሉ እናበለ ከም ዝመሃረና ከምዚ ኢልና ክንጽዋዓካ ብቑዓት ግበረና ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀድስ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎማ ሃበና ንሓን ዝበደልና በደሎም ከም ዝበደልና ንዕወሰና ኣብቱ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን የማን ናይ ቅዱስ ገብርኤል መልኣክ ሰላምታ ሰላም ለክኹ ህልናኺ ድጋፍ እውን ድንግል ኢኺ ኣደይ እግዚኣብሔር ጽባሕ ጎይታ ሰራዊት ሰላም ዘብለኹ እስኺ ካብ ኣንስቲ ብርኽቲ ኢኺ ረከር ስኹም ብሩኽ እዩ ወምልእተ ጸጋ እግዚኣብሔር ምሳኺ ወፍስቲ ደስ በልኪ ሓጢኣትና ክሰቅየልና ወድኺ ኢየሱስ ክርስቶስ ምእንታና ኣሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ ሳብዚ ሰዓት እዚ ብድሓነ ሰላም ዓቂቡ ኣብዚ ቅዱስ ቦታ ንቅዱስ ዕላማ ክንጋባእ ዝፈቀደልና ፈጣሪና ኣምላከ ቅዱሳን ናይ ባህር ምስጋና ይፅሓዮ አሜን። ኣቦና ኣባይ ቀሺ ወልደ ትንሳኤ ጉባኤና ክትከፍቱልና ናብ ካልኣይ አገልግሎት ኢና ንምሰጋገር ዘለና እሞ ጉባኤና ክትከፍቱልና ብትሕትና ይሓትት። أبغى شميت غيركم الله ما يسمعني دلو أميت قبرة أيوة أي كبرن مسجانان نجزي أبير أملاخنا يخون كساب حجي نحنا إنا صلوات كنجبر صنيحنا نحنا صلوات كنجبر كلنا اجزي أبير كسمعنا سميع دما كملسلنا سميع دما حساب لبنا كسمرلنا كمون حاتياتنا يقرخ لنا كنلمن إنا صنيحنا مو اتزبص حنا يصلوت أب إذن اجزي أبير زبصح اجزي أبير زقبلا اجزي أبير دما سميعون تقبيلن حطنا زملس حساب لبنا زسمر لليتنا زمالئ حاتياتنا دما زدمسس يقبرلنا حج دما أبونا أبي مرقية حديرو اجزي أبير كزاربنا يمو نبونا تزارب اللسان نعنا دما سمع إذني أستو على لبي كبنا زيابير أملاخنا سناي فقادو يخنلنا كلنا أمرنا حسابنا لبنا ناب سماي ناب لعلي ناب تزن قرنا قال كان أستبهلنا دما فر هايمانوت فر منفس قدس كن فريلو حقزنا أبونا أبي مرقيتا زيابير منفس قدسو اللي إخو يزاربكم أنا دما سمعها إذن هبنا سلقوا زيابير كان يبصحيو آمين آمين سلقالاتو እግዚአብሔር ዝተመስገነ ይሁን እዚ ብህይወት ዓቂቡ ንዘብፅሐና ልኡለ ባህሪ ፈጣሪና ናይ ባህር ምስጋና ብፅሓዮ أنا شرب بردالي اسمه نمر كم فقاد እግዚአብሔር ኣብ ዝሓለፈ ግዜና ኣብ ቅቡል ጸሎት ሪኢና ነርና ካብተን ቅቡል ጸሎት ዝብላ ዘለዋ ሰለስተ ሪኢና ነርና ክልተ ተሪፈናና ስለዚ ጸሎትና ቅቡል ድዩ ኣይኮነን አሚንና ጸሎትና ቅቡል እንተኮይኑ በተ ዓቕምና ተቢዕና ነቲ ንልሙኖ ከም ንረኽቦ ፈሊጥና ክንጽልም እንቲ ጸሎትና ቅቡል ኣይኮነን እንተኢልና ከዓ ጸሎትና ቅቡል ክኸውን ምእንቲ ነቲ ጸሎትና ቅቡል ዘይገብር ነገር ከም ፍቃድ እግዚአብሔር እንዳልገስና እግዚአብሔር ዝቕበሎ ንዓና ንበረኸት ዝኸውን ጾርና ዝቕልል ሕማምና ዝፍውስ ባህግና ከም ፍቃድ እግዚአብሔር ዘስልጥ ዘቕንዕ ክኸውን ምእንቲ መጀመርያ ጸሎትና ብፍረ መንፈስ ቅዱስ ዝተሰነየ ክኸውን ኢልና ብዝሓለፈ ግዜና ፍረ መንፈስ ቅዱስ ዝበሃል ከዓ ትሽዓተ እዮም ኣብ ገላትያ ምዕራፍ 5 ቁፅሪ 22 ንትሽዓተ እዮም هدي إلنا خنريوم تلازمنا نيرنا حدا خابهم إمناتيو أب برايان معرف عسرت وحدا قصر شدشة بزي إمنات جنا نأملاخ كسمرو أي كالنيو أتينا بإجزابير كمتس زدلي صلاتو قبول كخوين زدلي أملاخ كم زلون
ነቶም ዝጽበይዎ ከዓ ዓስቢ ከም ዝህቦን ከኣምን ይግብኦ። እዚ እምነት እዚ ከዓ ብዘይ ጥርጥር ክኸውን ይግብኦ። ያዕቆብ ምዕራፍ 1 ካብ ቁጽሪ 2 ጀሚሩ ካባኻትኩም ገለ ነገር ዝጎደሎ እንተመሰሎ ካባኻትኩም ገለ ነገር ተጸገመኩም ካብ እግዚአብሔር ገለ ረድኤት በረኸት ተደለኹም ነቲ ከየስተሓፈረ እስኻ ከምዚ እንዲኻ ኸይበለ ብልክስ ዝህብ ኣምላኽ ይለመኖሞ ክወሃቦ እዩ። እንተኾነ እቲ ዝልምን ብዘይ ምጥርጣር ይለምን ትዝጠራጠርሲ ካብ እግዚአብሔር ገለ ነገር ዝቕበል ኣይምሰሎ ኢሉ ብዘይ ጥርጥር ብእምነት ክኸውን። ስለዚ ምጥርጣር ወይ ድኻም እምነት እንተጋጠመናኸ ብኸመይ ናብ ምልኣት እምነት ንመጽእ ዝብል ኣብ ማርቆስ 9:22-23 እቲ ወዲ ዝሓመሞ ናብ ጎይታ ኢየሱስ ክርስቶስ መጺኡ ትኽእል እንተኾንካ ግዳ ወደይ ዘይተሕውየለይ ምስ በሎ ትኽእል እንተኾንካ ዲኻ ዝበልካ ንዓይ ጥራይ ዘይኮነስ ንዓይ ንኹሉ ዝኽእል ይትረፍሲ ንዝኣምን እውን ኩሉ ይከኣል ምስ በሎ ጎይታይ ኣኣምን ንጉድለት እምነተይ ግን መላኣለይ ኢሉ ከም ዝተማሕፀነሞ እምነቱ ከም ዝተመላኣሉ። ስለዚ ኣብ ዝጎደለና ነገር ከዓ ጎደለና እንታይ ምዃኑ ፈሊጥና መላኣልና ክንብሎሞ ክመላኣልና እዩ። እቲ ካልኣይ ኩሉ ግዜ ጸሎት ብንስሓ ክኸውን ቀዳማይ ኣብ ዘፍጥረት 3:8-11 ዘሎ ኣቦና ኣዳም ትእዛዝ እግዚአብሔር ምስ ተፍረሰ መጀመርያ እንታይ ገይሩ ሕሊኑ ረቲዕዎ ኢሉ ንሕሊኑ ጽን ይብል ስለ ዝነበረ ከዓ ከም ዝኣበሰ ከም ዝበደለ ፈሊጡ ካብ እግዚአብሔር ከዓ ክርሕቕ ጀሚሩ እዩ። ገና እግዚአብሔር ከይተዛረቦ ከሎ እግዚአብሔር ምስ ሓተቶ ከዓ ጥረሐይ ብምዃነይ ተሓባኹ ድምፅኻ ሰሚዐ ከዓ ፈራሕኹ እዩ። ስለዚ ነቲ ገጊኡ ገና ብውሽጡ ኣምላኽ ከይሓተቶ ከሎ ምስ ኣምላኽ ንስሓ ኣትዩ እዩ። ካልኣይ ኣብ ዳንኤል ምዕራፍ 9:1-19 ዘሎ ዳንኤል ኣነን ህዝበይን በዲልናካ ኢና ንሕናን መራሕትናን በዲልናካ ኢና ንሕናን ነገስታትናን በዲልናካ ኢና ንሕናን ነቢያትናን በዲልናካ ኢና ንሕናን ካህናትካን በዲልናካ ኢና ካባና ጉድለት ሓጢኣት ካባኻ ከዓ ምሕረት ሙሉእ እሞ ስለዚ በቲ ንቅዱሳን ዝሃብካዮም ምሕረት ንህዝብኻ ምሕረት ግበር ኢሉ ጉድለቱ ጉድለት ህዝቡ ጉድለት መራሕቱ ሒዙ ኣብ ቅድሚ እግዚአብሔር ምስ ቀረበ ኣብ ምዕራፍ 10:12 ምስ በጻሕና ዳንኤል ካብታ ልብኻ ናብ ምስትውዓል ዘቕናዕኻላ ርእስኻ ከዓ ኣብ ትሕቲ እግዚአብሔር ዘድነንካሉ ግዜ ጀሚሩ ጸሎትካ ተሰሚዑ እዩ ኢሉ እግዚአብሔር ከም ዝሰምዖ እሞ ካብቲ ዘለዎ ናይ ባቢሎን ምርኮ እግዚአብሔር ክመልሶም ምዃኑ ቃል ኣትወሉ እዩ። ብድሕሪኡ ኣብ ሉቃስ ምዕራፍ 19:1-10 ዘሎ ዘኬዎስ እግዚአብሔር ጎይታና ኢየሱስ ክርስቶስ ገዛኻ ክውዕል ኣለኒ ምስ በሎ ንዝበደልክዎ 4 ዕፅፊ ፍርቂ ገንዘበይ ከዓ ንድኻታት ይህብ ኢሉ ነቲ ዝተገብረሉ ውዕለት ብኸመይ ናብ እግዚአብሔር ከም ዝቐረበ ቀፂልና ዝረኣናዮ እቶም ናይ እግዚአብሔር ሰባት ከመይ ገሮም ብዛዕባ ሓጢኣቶም ይንስሑ ጥራይ ዘይኮነስ ነቶም ዝተጋገዩ ከመይ ገሮም ከም ዝንስሑ በቲ ቅዱስ ተግባር ሰብነቶም ኣትሕት ኣቢሎም ሰብነቶም ኣዋሪዶም ከም ዝንስሑ ከም ዝገበርዎም ኣባ ኣትናሲዎስ ኣብ ትሕቲ በዓል መፍርያን ከይዶም ትሕት ኢሎም ምስ ኣገልገሉ ኣብ በዓል መፍርያን ከመይ ገሮም ከም ዝተነስሑ ብዝሓለፈ ግዜ ነቶም ኣብ ጉባኤ ዝነበርና يحصر أبيلنا يرينا بدحريو صلوت بحدقة حتيات خون صلاته لمستك أيام يوقفتها بإجزابير مالت إجزابير نايك إيمانيا صلوت هاي قبلني وسلز بالقال إجزابير بحدقة حتيات خون أتوم زتبدلوا خا ناي بحق زتبدلوا مو مس إجزابير زقعزو ناي إجزابير سبات زخنو أيك يومون يومي سلازي نقيم تخينا لبنا كيمي حزن تداها الليو ازي اتوم نا اكزابير سبات كمز سعرو سلازي يوسف نعاي بمشاتكم
እግዚአብሔር ነኸምዝ ሕጂ ኮይንዎ ዘሎ ህዝቢ ከድሕን እግዚአብሔር ይብኢድኩም ሸይጥን ንበር ንዓይ ብምሻትኩም ኣይትፍርሁ ኣይትሕፈሩ ኣነ ኸኣ ንዓኻትኩምን ንደቅኹምን ንማልኩምን ክሓልየ ኢሉ ባዕሉ ምሕረት ከም ዝገበረ ኣቦና ዮሴፍ ጎይታና ኢየሱስ ክርስቶስ ብዛዕባ ምሕረት ክምህር ከሎ ኣብ ማቴዎስ ምዕራፍ 18 ቁፅሪ 21 ክሳብ 35 ምሕረት ግበሩ ሕድገት ግበሩ ደጋጊሙ ክምህር ከሎ ሐዋርያ ቅዱስ ጴጥሮስ መምህር ሓወይ እንተበደለኒ 7 ግዜ ዶ ክሓድገሉ ምስ በሎ ጎይታ ኢየሱስ ክርስቶስ ግን 7 ግዜ ኣይብለካን 7 ግዜ 7 ማለት መወዳእታ ዘይብሉ ምሕረት ኣምላኽ መወዳእታ ዘይብሉ ዶብዘም ዘይብሉ ከም ዝኾነ ስለዚ ክርዳኣና ምእንቲ ብኣብነት ገይሩ ሓደ ሰብ 1,000 መክሊት ዝተለቅሐ ንኻልእ ሰብ ከዓ 100 ዲናር ኣለቂሕዎ ከም ዝነበረ በቲ ናይቲ ግዜቲ ሸርፊ ሓደ መክሊት 600 ዲናር ይሽረፍ ከም ዝነበረ እሞ ነዚ 1,000 መክሊት ክኸፍሎ ብዘይምኽኣሉ ጎይትኡ ዕድኡ ከም ዝሰረዘሉ እዚ 1,000 መክሊት ዝተሓድገሉ ግን ንኻልእ ሰብ 100 ዲናር ኣለቂሕዎ ነበረ እሞ እዛ 100 ዲናር ምለሰለይሉ ዓቕሚ የብለይን ምስ በሎ ከም ዘእሰሮ እቶም ነዚ ዝረኣዩ ባሮቱ ናብቲ ዝመሓረ ጎይታ ኸይዶም እገለት 1,000 መክሊት ሎሚ ዝመሓርካዮ ብሰንኪ 100 ዲናር ንእከለ ዝተባህለ ሰብ ኣሲርዎ ኢሎም ምስ ነገርዎ ፀዊዑ ኣነ ዓቕሚ ስለ ዝሰኣንካ ዕዳኻ ሰሪዘልካ ስኻኸ ነቲ ዓቕሚ ዝሰኣነ ዕድኡ ክትስርዘሉ ኣይግባእካን ዶ ስለዚ ኢዱን ኣገሩን ኣሲርኩም ናብቲ ናይ ዘለዓለም ስቃይ ደርቢዎ ኢሉ ከም ዝፈረዶ ሽዑ እንታይ ይብል መወዳእታ ንስኻትኩም ከዓ ኢሉ ናይ መወዳእታ ቃል ንብፃይኩም ካብ ውሽጢ ልብኹም በደሉ እንደዘይሓደግኩምሉ ንዓኹም ከዓ ሰማያዊ ኣቦኹም ኣይከሓድገልኩምን ኢሉ ወሰን ዘይብሉ ምሕረት ክንገብር ናብ ቤት እግዚአብሔር ክንከይድ ጸሎት ክንገብር መስዋዕቲ ከነቅርብ ከለና ሓውኻ ተቀይምካ ከም ዘሎ ሓብትኻ ተቀይማትካ ከም ዘላ እንተፈሊጥካ እቲ ምጽዋትካ መባእኻ ኣብታ ኣብ ቤት መቅደስ ኣቀሚጥካ መጀመርያ ከይድካ ምስ ሓውኻ ዓርቂ ግበር ሽዑ ጸሎትካን ምጽዋትካን ቅቡል ክኸውን እዩ ስለዚ ኩሉ ግዜ ጸሎትና ብሕድገት ክኸውን ራብዓይ ጸሎትና ብኻሕሳን ብምጽዋትን ክኸውን ማለት ዝበደልናዮ ክሒስና ዝወሰድናዮ መሊስና ኢል ዓቕምና ብዘፍቅዶ ዝበደልናዮ ክሒስና ዝወሰድናዮ መሊስና ምስ እንጽሊ ጸሎትና ቅቡል ይኸውን እዩ ሲራክ ምዕራፍ 3 ቶም ካልኣይ ቀኖና መጽሓፍ ቅዱስ ሒዝኩም ዘለኹም ካብ 30-31 ምጽዋት ከመይ ገይሩ ንሓጢኣት ከም ዘስሪ ንጸሎት ቅቡል ከም ዝኸውን ከምውን ኣብ ናይ ግብረ ሐዋርያት ምዕራፍ 10 ንቆርኔሌዎስ ጸሎትካን ምጽዋትካን ንመዘከርታኻ ንሰማያት ዓሪጉ ኢሉ ከመይ ኢሉ ከም ዘበሰሮ ኣብ ቃል እግዚአብሔር ተጻሒፉሉ እዩ ቀጺሉ ጸሎትና ብምስትንታን ውርደት ክኸውን እዩ ማለት ሰይጣን ዕዮና እንተቀናዓልና ከም ንዕበ ዕዮና እንደዘይሰለጠና ተስፋ ከም ንቆርጽ ይዝገብር ማለት እዚ ጥፉእ ወዲ ኣብ ሉቃስ ምዕራፍ 15 ካብ 11 ክሳብ 32 ታሪኹ ተጻሒፉ ዘሎ ቤት አቡኡ ገፊዑ ምስከደ ነቲ ዝተመቕሎ ገንዘብ ብዝርገት ምሰጥፍኦ ኣብቲ ዝቕመጦ ዓዲ ጥምየት ምስ መፀ ስራሕቲ ዝረኸቦ ስራሕ ከዓ ሓሰማታት ምጉሳይ ምስ ኮነ ይትረፍ ዶ ካብቲ ሰብ ዝበልዖስ ካብቲ ሓሰማታት ዝበልዖ ቋርፉን ዝህቦ ምሳኣነ ኣብ ቤት ኣቦይ መግቢ ዝተርፎም ባሮት ኣለዉ ስለዚ ኣነ ግን ኣብዚ ብጥምየት እዋረድ ኣለኹ መሰል ውልድነተይ ኣጥፍየየ ናብ ኣቦይ ክምለስ እሞ ነቦይ ሓደ ካብ ባሮትካ ቁፀረኒ ክብሎ ወድኻ ክበሃል ድሕር ሕጂ ኣይግባኣንኒ ክብሎ እሞ ኣብ ቤት ኣቦይ ምስቶን ገላው ቦታተይ እንጌራ ፀጊበ ክነብር ኢሉ ነቲ ዝነበሮ ውርደት ናብ ምምላስ ተጠቂሙሉ ኢሉ ዝነበሮ ውርደት ከቢድ ውርደት ግን ተስፋኻ ይቆረፀ ኣስተንቲኑ እቲ ዘለዎ ውርደትን ኣብ ቤት ኣቦኡ ዝነበረ ክብረትን ርኢዩ ነቲ መከራ ናብ ቁም ነገር ተጠቂሙሉ ናብ ንስሓ ተጠቂሙሉ ናብ ኣቦኡ ተመሊሱ ኣቦኡ ከዓ ወደይ ጠፊኡ ነይሩ
ተረኺቡ መይቱ ነይሩ ከዓ ተንስኡ ኢሉ ከም ዝተቐበሎ ይገልጽ ማለት እዩ። ስለዚ ጸሎትና በዚ ቅቡል ኸውን። ቀፂልና ንሪኦ ዘይቅቡል ጸሎት እዩ። ዘይቅቡል ጸሎት ዝመሰለ ኸመይ እዩ? ሐዋርያ ያዕቆብ ኣብ ምዕራፍ 4 ካብ 1 ክሳብ 3 ዘሎ ኣስፊሑ ጽሒፉ ኣሎ እዩ። ስለዚ ከም መጽሓፍ ቅዱስ ሒዝና ዘለና እቲ ኣብ ማእከልኩም ዘሎ ውግእን ባእስን ካበይ ዝመጽእ ዘሎ ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ደይኮነን ትምነዩ እሞ የብልኩምን ትቐትሉን ትቐንኡን እሞ ሓንቲ እኳ ክትረኽቡ ኣይከኣለኩምን እዩ ትበኣሱን ትዋግኡን እሞ ስለ ዘይለመንኩም የብልኩምን ትልሙን ኢኹም እሞ ብፍትወት ስጋኹም ምእንቲ ክትዘርዎ ብኽፉእ ስለ ዝለመንኩም ኣይትቕበሉን ኢኹም። ስለዚ ጸሎት ክፍኣት ሒዝካ ወይ ንኽፍኣት ምኽንያት ስለዚ ኣብ ቁፅሪ 3 ትልሙን ኢኹም እሞ ብፍትወት ስጋኹም ምእንቲ ክትዘርዎ ብኽፉእ ስለ ዝለመንኩም ኣይትቕበሉን ኢኹም። ስለዚ እግዚአብሔር ንኽፍኣት ስለ ዝፍንፍኖ ንኽፍኣት ስለ ዝጽየፎ ብኽፍኣት ዝጽለ ጸሎት እግዚአብሔር ኣይቅበሎን እዩ። ምክንያቱ ኣጋንንት እውን ይኣምኑን ይርዕዱን ይንቅጥቀጡን እዮም ኢሉ። ስለዚ እቲ ዝገብርዎ ኣምልኾ ግን ምስ ክፍኣት ስለ ዝኾነ ጸሎቶም ወይ ኣምልኾኦም ቅቡል ኣይኸውንን እዩ። ካልኣይ እቲ ንሕና ንጽልዮ ጸሎት ንዓና ጎዳኢ ምስ ዝኸውን ኣብ ማቴዎስ ምዕራፍ 10 ካብ 20 ክሳብ 28 ዘሎ ኣደ ደቂ ዘብዴዎስ እንታይ ለይ ሓቲታቶ ዞም ደቀይ ሓዲኦም ብየማንካ ሓዲኦም ብጸጋምካ ክኾኑ እዩ። ስለዚ ጎይታ ኢየሱስ ክርስቶስ ኣብ እስራኤል ንጉስ ክኸውን ደቀ ከዓ ኣብ ምድሪ መሳፍንቲ ኮይኖም ክነብሩ ካልእ ከምቲ ናይ እግዚአብሔር ውሳኔ ሓዲኦም ብጸጋም ሓዲኦም ብየማን እንተኮይኖም እግዚአብሔር ንጻድቃን ብየማን የቆሞም ሓጥኣን ከዓ ብጸጋም እዮም ዝቆሙ እዩ። ስለዚ እንታይ ኢልዋ እትልምንዎ ኣይትፈልጡን ኢኹም እትልምንዎ ኣይትፈልጡን ኢኹም እትልምንዎ ስለ ዘይትፈልጡ ከዓ ንዓኹም ዝጎድእ እውን ትልሙኑ ኢኹም ኢሉ እንታይ ኢልና ነቲ ንልምኖ ፈሊጥና ክንጽሊ ከም ዘለና ስለዚ ንዓና ጎዳኢ ምስ ዝኸውን ንሓቶን ሕቶና ይመለስን እዩ ማለት ካልእ ብትዕቢትን ብትዝህርትን ምስ ዝኸውን ጸሎትና ኣብ ውሽጥና ኣነንነት ወይ ትዕቢት ወይ ትዝህርቲ ኣብ ውሽጥና እንደዘይጠፊኡ ጸሎትና ቅቡል ኣይከውንን እዩ። ኣብዚ ወንጌላዊ ቅዱስ ሉቃስ ኣቐሚጥዎ ዘሎ 18 ክልተ ሰባት ናብ ቤት ጸሎት ከም ዝኣተው እቲ ፈሪሳዊ ወኣምላኽ ኣመስግነካ ኣለኹ ኣብ ሰሙን 2 ግዜ ጸውም ካብ ገንዘበይ ዕሽረ ውፅእ ከምዞም ካልኦት ሓጢኣተኛታት እንኳ ኣይገበርካኒ ብፍላይ ከዓ ከምዚ ብጥቃይ ዘሎ ተጋዊ እንኳ ኣይገበርካኒ እናበለ ስለ ካልኦት ጥራይ ለፍሊፉ ከም ዝወፀ እቲ ሓደ ግን ንዓይ ንሓጥእ መሓረኒ እናበለ ስለ ሓጢኣቱ ናብ እግዚአብሔር ይጽሊ ከም ዝነበረ ስለዚ እቲ ብትዕቢት ብትዝህርትን ዝጸለየ ካልእ ሓጢኣት ሒዙ ካብ ቤት እግዚአብሔር ከም ዝተመልሰ እቲ ብሓቂ ዝጸለየ ግን ጸሎቱ ቅቡል ኮይኑ ከም ዝተመልሰ ወንጌላዊ ቅዱስ ሉቃስ ኣበሲርና ኣሎ እዩ። ራብዓይ ጸሎትና ዘይቅቡል ዝኸውን እቲ ንሓቶ ዘለና ሕቶት ንጽልየሉ ዘለና ኣርእስቲ ኣብ ዘይግዚኡ ምስ ዝኸውን እዩ። እዚ ሉቃስ 1:20 መልአከ መበስር ቅዱስ ገብርኤል ንካህን ዘካርያስ እቲ ቆልዓ ክሳብ ዝውለድ ብሃም ክትከውን ኢኻ ኢሉ። ስለዚ ዮሐንስ ገና ኣይተጸንሰን ዘሎ እዚ ውሳኔ ኣምላኽ ኣፍ ካህን ዘካርያስ ክኽፈት እንተደኣ ኮይኑ ልክዕ ዮሐንስ ምስ ተወልደ ከምቲ መልአኽ ኣምላኽ ዝበሎ ኣብ 40 መዓልቲ ቤት መቕደስ ምስ ወሰድዎ ክኽፈት ኢሉ። ስለዚ ጽባሕ ዝኸውን ወይ ድሕሪ ጽባሕ ዝኸውን ወይ ንዓመታት ዝኸውን ኣብ ዘይግዚኡ ምስ እንሓትት እቲ ሕቶና ወይ ጸሎትና ቅቡል ኣይከውንን እዩ። ካልእ ኣንጻር ፍቓድ ኣምላኽ ምስ ዝኸውን እዩ። ካልኣይ ቆሮንቶስ ምዕራፍ 12 ካብ 7 ክሳብ 10 ዘሎ
حواري قدوس ጳውሎስ ሳልሳይ ሰማይ በጽሑ ምስተመልሰ ሰይጣን በምንታይ ዝፍትኖ ነይሩ በትዕቢት ይዝፍትኖ ነይሩ እስኻ ሳልሳይ ሰማይ ዝበጽሐኻ ፍሉይ አገልጋላ አምላኽ ፍሉይ ሐዋርያ ኢኻ ኢሉ ሰይጣን በትዕቢት ከሃርሞ እዩ መፈንጠራ አዳሊሉ ነይሩ እግዚአብሔር ካ ሰይጣን በትዕቢት ከይወድቆ ምእንቲ ብሕማም ወቂዕዎ እዩ ንኻልኦት ብዘፈር ክዳኑ እናሕወየ ከሎ ንሱ ግን ብሕማም ሳቀ ነይሩ ናብ ጎይታ ኢየሱስ ክርስቶስ ነዚ ሕማም ዛልግሰለይ ኢሉ ምስ ጸለየ ግን እቲ ሕማም ከም ዘይለግስ ምክንያቱ እግዚአብሔር ብመደብ እዩ ብዘፈር ክዳኑ ንኻልኦት እንዳፈወሰ ንሱ ሓምም አንበይ ምተገቦን ካብቲ ሰይጣን አዳሊሉ ዘሎ መፈንጠራ እንድሕር ክድሕን ኮይኑ ግን በዚ ሕማም ዚ እግዚአብሔር قصعو نيرو سلازي كاب تعبيت كنا قف منتي بت እግዚአብሔር زهبو حمام تحت قبل منتي اذا تواهيبو سلازي تحمام كم زي اللعل انت هنا جن حيلي ابدخام يزغلصمو ጸጋ ያخلكاي ሐዋርያ ቅዱስ ጳውሎስ ነዝም استرده دحمامي كحغوسي بدخامي ون كحغوسي ምክንያቱ እቲ ዘድልዮ ዘሎ ዕጽፍ ጸጋ ነትዕቢት ሰይጣን ንመፈንጠራት ሰይጣን ዘሳጋግር مخانو مسترده بدخامي بحمامي كحغوسي إلو تقبلوه شادشاين موداتان تنحنا نحطو نصليو صلوت نخالقوت ونز قد مزخوني أبزي كابتي تاريخ قدسان أبوتاتنا نمهارو أب تشعات جنبوت أبا دانييل زبهالو عبيني أملاخ سب إذا قدسان أبوتاتنا أب مصحف قدس خنصنع خلنا مصحف قدس كميلو أبانا بسيحو نزبل كاب أبوتاتنا حواريات نابردئتي كابردئتي نابوتات بتخريستيان كميلو أبانا خمس بصح أو تمصنعت مصحف قدسنا زموسيو مخنياتو بخميو نابانا تساغاغيرو نفيرو وي تونچفي يكونن مسيو كاولودو ناولودو كابوتات نابوتات ناتساغري مسيو أبا دانييل أولوجيس بحال حدا بحثاوي نشتو يصغا زنبرو أولوجيس امني خصرب زوعل امني صريبو نت امني كصرب زو على شيطو نعو علات مغبا اتريفو ندخاتات هيبو زترفه ندخاتات نخلابات هيبو بز خمس نابراز نبر ناي املاح سبينه سلازا ابا دانييل جن ابا أولوجيس امني صريبو كو خندي صقوماتنا عليس እግዚአብሔር ጸጋ እንደዝህቦስ አብዛ ዓዲ ጡሙያት አንበይ ምተረህቡን ኢሉ ወእግዚአብሔር ነባ አውለጅስ ኢዱ ክትመላሉ ኢሉ ናብ እግዚአብሔር ጸልይ አባ ዳንኤል ጸልይዎ ዘለው ጸሎት አባ አውለጅስ አይፈልጥን እዩ እግዚአብሔር ጥራይ ዝፈልጥ ስለዚህ አባ አውለጅስ እምኒ ጸርብ ኢሉ ንጽባሒት መስወፈረ ድስትሙሉ ወርቂ ይረክብ ማለት ስለዚህ ነዚ ወርቅ እዚ ሒዙ ንከተማ ኸይዱ በዚ ወርቅ እዚ أب سجاو نجر بعل سلطان كوينو تشيمو مالك. سلازنا تقول زنا برا من فساوي هو تجديفو دخاتات كان بيع فتحي كوجدل دخاخ بدل جميرو. تحنت نفسي كواخد تف زي فتو إجزابير جن. أبا دانييل حد رأي يريو. إذا رأي زها أنتايو. نقص سبزفان تقميتو. أبا دانييل تأثيرون أفردخ قرب. أبكندا أولجس ندانييل سقل وزبل وستانية كوهب زو ستانية زمستو السنخاء حنت برهان زلبست سبيتي كمتي أبا دانييل نبا أولجس التوحاسو أنخا هو حاسو يختبل إذا رأيزي برابر مالك سلازي إذن تايو لو مسبايات يوم نكزابيهر مسحاتها توق منويح عمتات نبا أولجس بهالسب سأقاهو بوكزابيهر كم سألوين كم توحاسون يذكرون أبت بوتا خيدوم أولجيس بحال لتفلتو أولجيس انتاي زخوانا خمسة مسألة بحثاوي مناني ني أملاخ سب آي كومس هاي نفلتنين انتاي دا أتفلتو دخاتات كان بيعزلو كان بيعزو علزلو ناي قزينا قفعي بعال سلطان قنا بزا عدب زختمان له سلازم بارت زرائي ورائي مسوا الزاميدوم نابتو بيت صحفتو خيدوم دانييل زبهال ولاديخا كرخبك كادل للمو خنا اتودو مسبلو وتهدرات ليخو اقات كيتو مالت سلازي انتاي لوم يم تملشوم صليم واغزابير نسخا
سب زمسلو يحتت يلمن السخاجن بتفلطت تسرح أملاخي خمو نابا أولجس نابتانا يقدم دخناتو ملسو يلمس اليوم سلازي كنتات تلاواويتو اتي نبا أولجس مكونن شمب على سلطان تسعيرو أبا أولجس بجبن بدم مستحته كابتز نبروبوتا كهدم أبتا أمن الصرب اللازم نبروبوتا مسبسه እግዚአብሔር አይን ተልቦኖም ተከፊትሎም ካበይ ከም ዘወድቁ ፈሊጦም ኣብዚ ቦታ እዚ ንስሕኦም ወዲዮም ከም ፈቃድ እግዚአብሔር ስለዝሓለፉ ቅዱስ ቤተክርስቲያን ናይ ቅድስና ማዕርግ ሂባቶም አላይ ስለዚ ኣብ ምሳሌ ምዕራፍ 24 ቁጥሪ 17 ጻድቅ 7 ሳብ ይወድቅ እሞ የትስእ ረሲአን ገና ምስ ወደቁ ኣይትስኡን እዮም ኣብ ወንጌል ሉቃስ ምዕራፍ 9:51 ክሳብ 56 እታ ንኡሳር እስትና ጸሎትና ንኻልእ ዝጎድእ ምዝኸውን ኣብ ቅድሚ እግዚአብሔር ቅቡል ኣይከውንን ድርዕ ርገቱ ናብ ኢየሩሳሌም ከይድ ጎይታ ኢየሱስ ክርስቶስ ብሰማርያ ክሓልፍ ሰብ ሰማርያ ኸ ንዓና ገዲፉ ንኢየሩሳሌም ንኸይድ ኣሎ ኢሎም ስለዝሓሰቡ ምስ ኢየሩሳሌም ከዓ ፍቅሪ ስለዘይነበሮም ብዓዶም ምሕላፍ ከልዮሞ ስለዚ ክጣበቁ ጀሚሮም ዮሐንስን ያዕቆብን ንጎይቶኦም ንኢየሱስ ክርስቶስ ብማእኸል ሰማርያ ምሕላፍ ስለዝኸልዎ ስለዚ እንታይ ኢሎም ከምቲ ኤልያስ ዝገበሮ ንዓኻ ምሕላፍ ስለዝኸልኡኻ ኣብ ክንዳኻ ኮይና ንዓኻ ቀኒእና ካብ ሰማይ ሓዊ ምፂና ንሰብ ሰማርያ ብሓዊ ከነጥፍኦም ፍቀደልና ኢሎም ጸልዮም ጎይታና ኢየሱስ ክርስቶስ ግን ናይ መንፈስ ምዃንኩም ኣይትፈልጥን ኢኹም ወዲ ሰብ ጥፉኣት ከድሕን እምበር ከጥፍእ ኣይመፀን ኢሉ ገኒሕዎም ማለት ስለዚ ንሕና ንጽልዮ ጸሎት ንምሕረት ንረድኤት ንበረኸት እምበር ንበዓል ክርስቶ ጥፋኣለይ ንበዓል ክርስቶ ቀጽዓለይ ንበዓል ክርስቶ ኣውርደለይ ንበዓል ክርስቶ ደርብየለይ ኢልና ንእግዚአብሔር ክንእዝዞ ወይ በዚ ከምዚ ዓይነት ናብ እግዚአብሔር ክንቀርብ እግዚአብሔር ጸሎትና ቅቡል ኣይከውንን ጥራይ ዘይኮነ ከም ዘሕትት እውን ይገልጽ ማለት እዩ ስለ ቃላቱ እግዚአብሔር ዝተመስገነ ይኹን ስዒቡ ንሪኦ ጥቅሚ ጸሎት ጸሎት እንታይ ይጠቅም ስለምንታይ ኢና ኸይባትኽና ክንጽልይ ዘለና ስለምንታይ ኢና ቅቡል ጸሎት ክህልወና ንደሊ ዘለና ስለዚ ጸሎት ጥቅሚ ኣለዎ እቲ ቀዳማይ እንታይ እዩ ጸሎት ዘለዓለማዊ ህይወት የውርስ ከምቲ ኩሉ ግዜ ንመሃሮ እቲ ኣብ የማን ጎይታ ዝተሰቕለ ሽፍታ እንታይ ተባሂሉ ሎሚ ኣብ ገነት ምሳይ ክትህሉ ኢኻ ስለዚ ጸሎት ኣብዚ መሬት እዚ በረኸት ኣብዚ መሬት እዚ ሰላም ኣብዚ መሬት እዚ ዕረፍቲ ኣብዚ መሬት እዚ ከም ፍቃድ እግዚአብሔር ንሓስቦ ዘበለ ኩሉ ለምኑ ክወሃበኩም ድለዩ ክትረኽቡ ኳሕኩሑ ክራሓወልኩም ኢልና ልዕሊ ኩሉ እዚ ናይ ምድራዊ ድሌታት ግን ጸሎት ዘለዓለማዊ ህይወት የውሕስ እዩ ካልእ ጸሎት ልዕሊ ዓቕምና ልዕሊ ሰብኣዊ ፍጡር ዝኾነ ምስጢር ይገልጽ እዩ ኣብ ቀዳማይ ነገስት ምዕራፍ 3 ቁጽሪ 16 ክሳብ 28 ንህዝብኻ ብቕንዕና ክመርሕ ክፉእ ካብ ጽቡቕ ከዓ ፈልየ ክፈልጥ ምእንትስ ወኣምላኽ ንባርያኻ ዘስተውዕሎ እምሮ ሃቦ ኣነስ መእተውየይን መውፅየይን ዘይፈልጥ መንእሰይ እሞ ክፉእ ካብ ጽቡቕ ፈልየ ክፈልጥ ንህዝብኻ ከዓ ብቕንዕና ከመሓድርሲ ወኣምላኽ مستوعال هابن نيلو مسألة سلمون مستوعال كم زوهابو نتن كلتا نستي بقداين زمس أخا خمي جيرو فتح خمزوسة بات إجزابير زهاوة تبابين السلسلة زخونة خاب إرمياس معرف سلاسان سلسة كسر سلسة سوى عن موك من السلكا زي تفلتو حبؤن سور مستيركا كجلس الكايب كال صلوت من تعيز تكم أب هجر أب حزبي أب أهجر سلامن كسانتن وحس هواتن يوم الصيف سلازي بأملخو بسلام بهدأت
ምእንቲ ክንነብር ስለ መራሕትን ስለ መኳንንትን ስለ ኩሉ ህዝብን ጸሎት ክግበር ይእዝዝ ኣለኹ እዚ ከዓ ኣብቲ ኩሉ ሰብ ክድሕንን ናብ ፍልጠት ሓቂ ክበጽሕ ዝደሊ ኣምላኽ ቅቡል እዩ ስለዚ ብሰላም ክንነብር ብሰላም ክንጸንዕ ምእንቲ ጸሎት ሰላምን ቅሳነትን የውሕስ እዩ ካልእ ጥቕሚ ጸሎት እንታይ እዩ እውጅ መዓት የቁርር እዩ ጸሎት እውጅ መዓት የቁርር ካብ ሙሴ ጀሚርና ሙሴ ናብ ህዝቡ ምስ ጸለየ ዝተኣወጀ መዓት ከም ዘቁረረ ከምኡ ናብ ወንጌል ሉቃስ ምዕራፍ 22 ካብ 31 ክሳብ 32 ተኣውጅሉ ዝነበረ ሰይጣን ኣብ መንጎ ሐዋርያት ከሓሕዮም ክፈላልዮም ክበታትኖም ክደሊ ከሎ ንሳቶም ነቲ መፈንጠራ ይርእይዋ ኣይነበሩን እቲ ሕቡእ ዝፈልጥ ሕቡእ ዝርኢ ጎይታ ኢየሱስ ክርስቶስ ግን ሰይጣን ከም ሰራይ ከሓሕየኩም ፈተነ ኣነ ግን እምነትካ ከይጠፍእ ንእንታኻ ጸለኹ እስኻ ከኣኺድካ ንሕዋትካ ኣጸናንዓዮም ስለዚ ንጴጥሮስ ዝገልጸሉ ዘሎ ጎይታ ኢየሱስ ክርስቶስ ኣብ ልዕልና ሰይጣን ዝዝርግሖ ናይ መፈንጠራ መርበብ ብጾምን ብጸሎትን ጌርና ኢና ክንበጽሖን ክንሪኦን ንኽእል ስለዚ ንእውጅ መዓት ሰይጣን ዘቁርር ስለ ዝኾነ ጸሎት ነዚ ይጠቅም ጸሎት ካብ ዝመጽእ ፈተና የናግፍ እዩ ብግብሪ ክምህሮም ከሎ ኣብ ማቴዎስ ምዕራፍ 26:41 ናብ ፈተና ከይተኣትውስ ንቑሑን ጸልዩን ስለዚ ፈተና ከይመጸ ከሎ ብጾም ኣብ እግዚአብሔር ኣምላኽና እንድሕር ቀሪብና ነቲ ዝመጽእ ፈተና ነቲ ዝመጽእ ጸድፊ ነቲ ዝመጽእ መከራ መሰጋገሪ ዝኸውን ጸጋ የውህበና ካብቲ ብዙሕ ብሂደት ጸሎት ነዚ ይጠቅም እዩ ብድሕሪ ንሪኦ ሳዕብየን ዘይምጽላይ እንታይ እዩ ግዳይ መከራን ፈተናን ትኸውን ኣብ ፈተና ከይተኣትውስ ንቑሕን ጸልዩን ስለዚ እንድሕር ዘይነቂሕና እንድሕር ጸሎት ዘይገርና ኣብ ፈተና ንኣቱ እዩ እቲ ባዕልህና ነምጾ ፈተና ከዓ ክንሰግርዋ ኣይንኽእልን ንኣብነት ጎይታናን መድሓኒትናን ኢየሱስ ክርስቶስ ጓሳ ክቕተል ኣባጊዕ ከዓ ክብተናየን ሕጂ በታ ኣነ ዝኸዶ ክትከዱ ኣይትኽእሉን ኢኹም ጽባሕ ግን ክትከዱ ኢኹም ምስ በሎ ቅዱስ ጴጥሮስ ሎሚ እየ ዝኸይድ ምሳኻ ዋላ ኩሎም እንተኻሓዱኻ ኣነ ግን ምሳኻ እያ ዝመውት ኢሉ ብዘይ ጸሎት ቀሪቡ እዩ ስለዚ ኣብኡ ምስ በጽሐ ከዓ በቲ ፈተና ተሳዒሩ ነዚ ትብልዮ ዘለኺ ኣይፈልጦን እየ ኢሉ ፈጣሪኡ ክሒዱ ነብሱ ረጊሙ ማለት እዩ እግዚኣብሔር ትንሳኤ ሃበና ብትንሳኤ ብንስሓ ተንስኡ እዩ ስለዚ ዘይምጽላይ ናብ መከራን ፈተናን የውድቕ ኢሉ ከምኡ ብዘይ ጸሎት ምስ እንኸውን እንታይ ኢሉ ብዝጓዝ ማንበሳ ማለት ብዲያብሎስ ትወሓጥ ግዳይ ዲያብሎስ ትኸውን ምክንያቱ ኣብ ኤፌሶን ምዕራፍ 5 ካብ 8 ክሳብ 1 እቶም ትከታተልዎ ዘለኹም ኤፌሶን ብቅድሚያ ሓንቲ ቁፅሪ ዘላ ጌጋ እያ ማለት እዩ ምክንያቱ ኤፌሶን 1 እዩ ዘለና ማለት እዩ ስለዚ እታ ቁፅሪ 1 ተጻሒፋ ዘላ ብጌጋ እያ ማለት ኣብዛ ጥቕሲ እዚኣ እንታይ ኢሉ ይጀሚሩ ዘሎ ዲያብሎስ ትመጻርርትኹም ዝውሕጦ ደልዩ ከም ዝጓዘ ማንበሳ ይዘውር ኣሎ እሞ ኣብ እምነት ጸኒዕኹም ተቃወምዎ ስለዚ ነቲ ክውሕጠና ዝደሊ ነቲ ብዘይ ዕረፍቲ ክውሕጠና ዝጽዕር ዲያብሎስ ብጸሎት ኢና ክንገንሖ ንኽእል እዩ ዘይምጽላይ ሳዕብየኑ ካብ ኩሉ በረኸታት እግዚአብሔር ዕራቕካ ትኸውን እዩ እዚ መራሕ ቤተ ክርስቲያን ናይ ሎዶቅያ ዕሩቁን ዘደንግፅን ምስኪንን ምዃንካ ኣይትፈልጥን ኢኻ ተባሂሉ እዩ ራእይ 3:14-22 ኢሉ እንደዘይ ጸሊና ኣይንረክብ ኣይንቕበል ኣይንኽፈተልና ኢሉ ምክንያቱ ለምኑ ክወሃበኩም ድለዩ ክትረኽቡ ኳሕኩሑ ክረሓወልኩም እዩ ዝብል ስለዚ ኣብ ገዛና ንኣብነት ሰብ መጺኡ ኳሕኳሕ እንደዘየቢሉ ኳሕኳሕ ከየበለ እንድሕር ጠጠው ኢሉ ኣብ ደገ ዝርኦ የብሉን ማለት በቲ ዝርዳእና ቀሊል ነገር ስለዚ ካብ እግዚአብሔር ዝኾነ ንቕበሎ በረኸት ኣይሁሉን ማለት ብድሕሪኡ ሳዕብየን ዘይምጽላይ ኣፍ ደገ ሰማይ ይዕጾ እዩ
ማቴዎስ 25 11 ክሳብ 13 ዘሎ ቅሬታ ካብ 1 ክሳብ 13 እዩ እዛ ሓደ ብዚያ ዘለኻ ጌጋያ ማቴዎስ 25 ካብ 1 ክሳብ 13 ብዛዕባተን 5 ለባማት ደናግልን 5 ዓያሱ ደናግልን ምስ መፀ ወጎይታ ክፈተና ኾታ ምስ በሎ ብሓቂ ብለክና ኣለኹ ኣይፈልጠክኒ እንተባሂለን ማለት ስለዚ መወዳእታ ናይታ መልእኽቲ ንስኻትኩም ከዓ ጎይታኹም ኣበየናይ ሰዓት ከም ዝመጽእ ኣይትፈልጡን ኢኹም እሞ ነቂሕኩም ጸልዩ ኣብ መወዳእታ ናይ ዝኩሉ ኣርእስትና ጸሎት ትምህርቲ የድሊ ምክንያቱ ጎይታና ኢየሱስ ክርስቶስ እንታይ ኢልዎም ክጽልይ ምስ ረኣይዎ ደቀ መዛሙርቲ ዮሐንስ ክጽልዩ ምስ ረኣይዎም ሐዋርያ እንታይ ኢሎም ሓቲቶሞ ወጎይታ ከምቲ ዮሐንስ ንደቀ መዛሙርቱ ጸሎት ዝመሃሮም ጸሎት መሃረና ስለዚ ጸሎት ትምህርቲ የድልዮ ደቀና ንሕና ክንጽልን ድሕሪዮም ካባናሪዮም ጸሎት ክመሃሪዮም ኣብ መንጎና ገርና ንደቀና ናይ ስድራ ቤት ጸሎት እንተርኢናዮም ደቀና ጸሎት ክላማመድዮም ትምህርቲ የድልዮ ምልምማድ የድልዮ እዩ ስለዚ ኣቦታትና ሐዋርያት ዮሐንስ ምስ ደቀ መዛሙርቱ ክጽልይ ጎይታ ኢየሱስ ክርስቶስ በይኑ ክጽልይ ምስ ረኣይዎ እንታይ ኢሎሞ ባዕላቶም ወጎይታ መምህር ጸሎት ባመሃረና ከምቲ ዮሐንስ ንደቀ መዛሙርቱ ጸሎት ዝመሃሮም ጸሎት መሃረና ኢሉ ስለዚ ንሕና ከዓ ንደቀና ብግብሪ ከነሪኦም ኣብ መንጎና ኮይኖም ደቀና ክጽልዩ እሞታ ስድራ ቅዱስ ስድራ ክኸውን ታቤት ዝተቀደሰት ክኸውን እዩ ዕላማ እግዚአብሔር ካልኣይ ጸሎት ተስፋ ኣለዎ እዩ ኣብ ዮሐንስ 14 ካብ 12 እቲ ዝልምን ከምታ ኣነ ዝገብሮ ይገብር ካብኡ ንላዕሊ እውን ይገብር ኢሉ እግዚአብሔር ብዘደንቕ ነገር ኣብ ጸሎት ዘሎ ተስፋ ሂቡና እዩ እቲ ዝጽሊ ካብታ ኣነ ዝገብሮ ይገብር ካብኡ ንላዕሊ እውን ይገብር ክንደዚ ዝኸውን ጸጋ ሂብና እዩ ጸሎት ምኽሪ ኣለዎ ጎይታና ኢየሱስ ክርስቶስ ኣብ ፈተና ከይተኣቱ ንቑሕን ጸልዩን እዚ እንታይ ምኽሪ እዩ ጸሎት መጠንቀቕታ ኣለዎ እዩ ንሆ ተንክንሪአን ጸናሕናያት ጸላኢኹም ከም ዝጓዝም አንበሳ ይዘውር ኣሎ ኣብ እምነት ጸኒዕኹም ተቃወምዎ እዩ ጸሎት ዓስቢ ኣለዎ እዩ ጸሎት እንታይ ኣለዎ ዓስቢ ኣለዎ ሉቃስ 12 ካብ 12 ካብ 35 ክሳብ 40 ዘሎ እቲ ሰማያዊ ዓስቢ ብጣዕሚ ዘገርም እዩ ነቶም ዝጽበይዎ ከም ፍቃድ እግዚአብሔር ጸንሑ ብሓቂ ብለኩም ኣለኹ ተዓጢቑ ከም ዘገልግሎም ኢሉ ኣብቲ ንጽበዮ ዘለና ሃገር ተዓጢቑ ፈጣሪስ ነቶም ፍጥራቱ ተዓጢቑ ከም ዘገልግሎም ኢሉ ክሳብ ክንድዚ በረኸት ኣለዎ እዩ ስለ ቃላቱ እግዚአብሔር ዝተመስገነ ይኹን ኣብታ ጸሎት ትብል ኣርእስትና ነዚ ምስ ይምልከት ምናልባት ምስቲ ዘለና ግዜ ይረዳእኒ ቁሩብ ቅልጥፍ ኢለ ኣለኹ እቲ መወከሲ ስለ ዘሎ እንዳረኣና ክነስፍሖ ናይ እግዚአብሔር ቅዱስ ፍቃድ ይኹነልና ስለ ቃላቱ እግዚአብሔር ዝተመስገነ ይኹን ጽኒልኩም ስለ ዝሰማዕኹም ትገብርዎ ጸሎት ኩሉ እግዚአብሔር ይስማዕኹም ናብቲ ናይ ጉባኤ ግዜ ክንከይድ ናብ ጉባኤ ይሕልፎ ኣለኹ ቃል ህይወት ይስማዓልና آمين آمين كلنا قال هيوت يسمع لنا قال هيوت يسمع لنا أبونا أوكي كابز سمعكم هو كأخافت لحلفنا مودة أسئلة زخونت بزعلتها تصلوا تبلار استمالتي حتى تعدلكم كتحط تقوليهم تكست تقول لنا تقوليهم ويكا أو صحيفكم ويكا إيدكم ويتقبلوا الميكروفون كنبكم
عملنا حتى تقربت له حتى لا تنعي عند حر بغير ما يدير لسب. اوكي ويت سلام أبونا مرقيتا كم أيام تيهم مسكن أملاح دحينا إذا حنت حتى لا إني مزي نايت صلت كن مهارز قننا تماساسل حتى حجتها تحطي بجكاتي بقى نحنا نفلطو أنقا بتوانقا أنا نفلطو نصليو صلت كابانا نب أملاح مالتيو كال صلت توهيب الناريو إذا speaking in tongues تبارينك بأنقاطات مزراب زبال صلت نحنا أملاخ نزارو أب مسرتو أب كداي كورنثوس معرف 14 تتصحف زلو عينت صلت ينكا السخمن سخان أملاخ نسس تزارو دا زبل تتصحف زلو أم معرف 14 كداي كورنثوس بزعبو زخون ممرهت لكم thank you الرأي قال هوتي اسمع لنا أبتا زحلفت مقرمت لنا نابغ مسجاري يفيسون حموشة شومنتي لنا يرمت قدامي بيتروس حموشة كاب شومنتي خساب عسرتها مالت أبتا صحفتي سبوا الله أب قالك الزارب كله هجن كاملة الرأي سبحات حونا أب إرمياس معرف عسران سلسان حموشة تايزبل እግዚአብሔር እንታይ በለ እግዚአብሔር እንታይ ተዛረበ በሉይ እግዚአብሔር እንታይ በለ እግዚአብሔር እንታይ ተዛረበ በሉይ ስለዚህ ቋንቋታት ካብ ዘፍጥረት 11 ዘሎ ክሳብ ራእይ ዮሐንስ በጽሕና ኢና ብዛዕባ ቋንቋ ሓደ መደምደምታ ክንበጽሕ እምበር ነዛ ሓንቲ ጥቕሲ ዘውፀኻያ ናይ ቆሮንቶስ ኣምፂና ክምልሰልና ይክእልኒ ሓደ ሕቶ ሓተ ካያን ቅድሜኻ ንዓኻ ንኩሎም ነቶም ሰምዑና ዘለው ኣብ ዳንኤል ምዕራፍ 5 በልሻጽር ወዲ ንጉስ ናቡከደነጾር በትንዋየ ቅዱሳት በትቅዱስ ነገር ወይን እናሰተ ምሰመናዝር ኮይኑ ነቶም በወርቅን ብቡርን ብዕንጨትን ዝተሰርሑ ኣማልኽቲ እንዳወደሰ ከሎ ኣብቲ ፊቱ ዝነበረ መንደቕ ሓንቲ ጉንቦኢድ ጽሕፈት ጽሒፋ እዩ እዚ ተጻሒፉ ዝነበረ ጽሕፈት ብናይ መን ሃገር ቋንቋ ብናይ መን ሃገር ፊደላት ተጻሒፉ ስለምንታይኦም ናይ ባቢሎን ሊቃውንቲ ነቲ ጽሕፈት ከንብብዎ ዘይከኣሉ በቲ ቋንቋኦም ስለ ዘይተጻሕፈ بيناي من قانقا تصحيفو نيرو اي فلت كوانا قريتا صبق استاتم بقانقا ما يتصحفن دانيال جن نتصحفت تنبيبو نتصحفت مسنببه خا نتترجم كا ترجملو صراي نتصحفت ايكونن انبيبو نتا تصحف زنبرت غومبو ايدكا እንታይ ገርዋ ናይ መን ምዃና ለሊዋይ بحد لنا لذي أب قدامي كورنثوس معرف كلته اثني أملاح سب نقول مرمر نسجن بحدوكا أي مرمرني أب قبر هاريات معرف كلته أبوتات نهاريات زاروز نبرو أتماوز نبرو كلهم سمعوا نيروم مالك سلازي علامة قانقا حدا سب وانجيل كسفتح كله أنا قانقا ما بزي فلتهم سبات تداخله ويناتهم قانقا يجلس اللي ويكاناتي قانقا يجلس اللهم وانجيل سفتح مالك سلازي أملاخ بتقرينيا تزاريب كايا بإنجليزية تزاريب كايا سلازي سمعس بخالو فلي قانقا أنت تزاريب كايو يسمعيو زبل مصحف قدس قومي بلن أب قدس بيت خريستيانها هم زبل كم زمسله مسرت امنات يبلناني اتي نا اغزابير علامان نا اغزابير مستيرن نا اغزابير تلخون زنبوبون زردون ترديون كازردو
ናይ ኣምላኽ ሰባት ከም ዘለዎ ግን ካብ ታሪክ ናይ ዳንኤል ንመሃሮ እዩ ስለዚ ታ ታሪክ መሊሰያ ኸውን ተስፋ ገብር ብሕፅር ዝበለ ማለት በሪሃ ስብሓት እሺ ወር በሪሃ ይመስለኒ መራይ ካልእ ቀፂሉ ሕቶ ዝቐረበት ኣሎ ወሳባ ዝሕተት ተሕተልና ኣቦ ምርጌታ ሓቶ ካብ ሓፍትና ሳባ ዝመፃት ኣላ ብዛዕባ ጸሎት ንህፃናት ሲ እንታይ ምኽሪ ትምኽርዎም ምክንያቱ ንሳቶም ክጽልዩ ከለዉ ሲ ብዛዕባ ምድራዊ ወይ ከዓ ናይ ስግኦም ጥራሕ እምበር ካልእ ጸሎት ሲ ኣይፈልጡን እዮም ሕጂስ እንታይ ዓይነት ምኽሪ ትህብዎም ተሰሚዓ ድያ ታ ጸሎት ታ ሕቶ يسمع له دي تحتو انت اتبل سمع انت دالي حصانات سي انت ايلون كصلي خم زلو بخمي كصلي خم زغبوم سي كمي غيرناينا نمرحم وينردوم يا مسلن تحتو حواريا باولوس انت ايلو قلعه خلخو خم قلعه يزارب كم قلعه يحسب نبركوي بس حي مسكونكو ግን ነት ነገር ቆልዓ ሓደክዎይ እግዚአብሔር ንህፃናት የለብሞም ንህፃናት የለብሞም ማለት ሳሙኤል ንአምላኽ ከይፈለጠ ኸሎ ንአምላኽ የገልግሎ ነበረ ሳሙኤል ኣብ ትሕቲ ኤሊ ኮይኑ ንእግዚአብሔር የገልግል ነበረ ሳሙኤል ተህፃን ግና ንእግዚአብሔር ከይፈለጠ ኸሎ ንእግዚአብሔር የገልግል ነበረ ስለዚህ በተኸባቢኦም በተዝርድዎ ነገር ቀስና በለ እታ ቤተክርስቲያን ናቱ ዝኾነ ንህፃናት ዝምልከት ከመይ ገሮም ምስድራ ክጽልዩ ከም ዘለዎ ከመይ ኢሎም ምስድራ ክጽልዩ ከም ዘለዎም ናቱ ዝኾነ መምርሕ ኣሎ ብሓፈሻ ግን ምስ ዓቕሞም ዝኸይድ ብዝርድኦም ነገር ነዚ መግቢ ዝሃበካ እግዚአብሔር እዩ ነዚ ክዳን ዝሃበካ بابا يوسف ينابلنا بيت عقمهم كنردهم ابتقال እግዚአብሔር ግን ህፃናት ከመሃርዎ ዘለዎም بفلاي ምሳሌ ሰሎሞን ወደይ ቃል ወላዲኻ ስማዕ ቃል ዲኻ ስማዕ ነዚ ቃል ተሐስካዮ ዕድሜኻ ክነዊሕ እንጀራኻ ክሰፊሕ እናበለ በቲ ኣብ መዓልታዊ ህይወቶም ክሪእዎ ዝኽእሉ ገርና ንህፃናት ቀስና በልና ጸሎት ነላማምዶም هراي تمليسا خون تسفا قبر قصيلو حتى زلو سب كحت تخيلي هاداوكم تلعلكم اب سكرين ريكم هنا ندحر كل جزية نحنا بسدرا أبكر مدكنا دكنا ندحر كل جزية كنسل ريومنا مزرابونا يدليومني بتخكل من قارونا يدليومني ندحر كل جزية كنسل ريومنا بعلاتهم تتسيوم مسانا انتاي قبريوم دا تحوسوا خمس يوم نحنا كنسل لي زي رأينا صولت بقبر زي رأينا يوم ندحر سألي وتراي لنا يوم جن قلتيفهم كم تنحنا ندليو زي كون اليوم نحنا تراي بسرعة أبكر مدكنا بسرعة زخانة أتون بالما بعلاتهم كي تزاربنا يوم ندحورهم اليوم هالراي إيشي I have a question. حتى لاتني. إيشي زاوية تحتو في أبزني مزمور داوود كان بوكله بزح زيتان تنتعش من جالس أفيات النزانيحة. ما بنصح سي على نسأل إيه كم زجبرون قال زبل مو كما يتريقون من هاي فلمن هاي وهم قوينون حجي كابز مهاركم ناس نخال نرقم وين تشمو بيسألوا كنقبري بلنا نقول كان أب
مزمور داويت بزح رئي كنبب كلو موقع كمايو እግዚአብሔር መስገን በጀካ ኃጢያትን ዲያብሎስን ጸላኢ ዝብሃል የብልናን ስለዚህ አብዝናይ ሎሚ ጸሎትና መን ሀብትና ዘንበበታስ ንሕፃናትኪ ምስ ከውሒ አራጺሙ ዝጭፍልቆም ብጽዩ ትብል ነይራ ጓል ባቢሎን ንሕፃናትኪ ኣብ ከውሒ ዘራጽሞም እዞም ሕፃናትኪ ተባሂሎም ዘለው ንኣሽቱ ኃጢያት እዮም ማለት ክብገሱ ከለው ሱር ዘይሰደዱ ኃጢያት ክጅምሩ ከለው መምሒኻ ምድርባዮም ኢሉ ስለዚህ ሰይጣን ብሰብ መጽእ ኽእል እዩ ብቀረባ ክመጽእ ኽእል ብሩሑቅ ክመጽእ ኽእል በጀካ ሰይጣንን ኃጢያትን ግን ጸላኢ የብልናን እዩ ስለዚህ ንጸላእትኻ እጸልኦም ክብል ከሎ ወግእና ምስ መናፍስቲ እከይ ኣብ ሰማያት ይንበር ጸላኢ የብልናን ስለዚህ ዲያብሎስ ግን ብሰብ ገይሩ ክመጽእ ኽእል እዩ ቅዱስ አትናቴዎስ ኣብ ጉባኤ ንቅያ እንታይ ኢልዎም ነቲ ጉባኤ አርዮስ ሓውና እዩ ጸላኢና ግን እቲ በኣፍ አርዮስ ገይሩ ዝከራኸረና ዘሎ ዲያብሎስ እዩ ስለዚህ ኩሉ ግዜ እግዚአብሔር ይግናሕኻ ከምቲ ኣብ ዘካርያስ ምዕራፍ 3 ኣታ ሰይጣን እግዚአብሔር ይግናሕኻ እንዳበለ ዝገንሖ እሞ ንዓና ከኣኒ ሰይጣን ካባይ ረሓቅ ኢሉ ክንገንሖ ስለ ኣዘዘና ስልጣን ከዓ ስለ ዝሃበና ነቲ ፈታኒ ንኣብነት እቲ ዝዛረበና ዘሎ ሰብ እዩ እቲ ሓሳብ ግን ናይ ሰይጣን ሓሳብ እዩ ንኣብነት ጎይታ ኢየሱስ ክርስቶስ ብዛዕባ ስቕለቱ ክነግሮም ከሎ ጴጥሮስ ቅርብ ኢሉ ካብዝስ ይባልህ ካባ ኢልዎ ጴጥሮስ ሽዑ ጎይታ ኢየሱስ ክርስቶስ እንታይ ኢልዎ ሰይጣን እግዚአብሔር ይግናሕካ ናይ ሰብ እምበር ናይ ኣምላኽ ኣይተሓስብኒኻ ካባይ ረሓቅ ኢልዎ ዝዛረቦ ዘሎ መን እዩ ጴጥሮስ እቲ ሓሳብ ግን ናይ መን ሓሳብ እዩ ናይ ሰይጣን ሓሳብ እዩ ጎይታ እንተ ተሰቂሉ መንግስቲ ሰይጣን ስለ ዝፈርስ ስለዚ እግዚአብሔር ይባልህካ ኣይትሰቀል ነው ይጽናሐልካ ምስ በሎ ሰይጣን እግዚአብሔር ይግናሕካ ኢልዎ ኣብቲ ሓሳብ መንፈስ ቅዱስ ሒዙ ከሎ ኣብ ሓንቲ ምዕራፍየን ብፁዕ ኢኻ ንዓኻ መንፈስ ቅዱስ ይገሊጽልካ ኢልዎ ሓሳብ ሰይጣን ሒዙ ምስ መጸ ግን ሰይጣን ካባይ ረሓቅ ኢልዎ ስለዚ ነቲ ሓሳብ ኢና ንኹንን ነቲ ሰብ ዘይኮነ ነቲ ሓሳብ በጀካ ሰይጣንን ኃጢያትን ጸላኢ የብልናን ኩሉ ግዜ ኣብ መዝሙር ዳዊት ክንረግም ከለና ከዓ ነቶም ለይትን መዓልትን ዝዕንቅፉና ኣጋንንትን መናፍስቲ እከይ ንበር ጸላኢ ሰብ የብልናን ግን ሰይጣን ግን ብሰብ ክመጽእ ዘሎ ተኽእሎ ሰፊሑ ማለት ካሊበት የስማዕና ቴንክ ዩ አሜን አሜን ኣነ ሓንቲ ሕቶ ኣላትኒ Right, go ahead, Hiwat. Okay. ኣነ ሕቶ ዘላትንስ እንደ ምዝያ ክትገልጹልና ፀንሕኩም ትኸይድ ኮን ይመስለኒ ኣብ ሉቃስ ምዕራፍ 18 ኣብቲ ከነንብቦ ከዓ ሂብኩምና ነርኩም ኣብቲ ናይ ጉግል እንታይ ኣትብልሲ ከይቀበፅኩም ኩሉ ሳዕ ክትጽልዩ ከም ዝግበኦም ድማ ብምሳሌ ተዛረቦም ከምዚ ኢሉ ኣብ ሓንቲ ከተማ ንኣምላኽ ዘይፈርሕ ንሰብ ድማ ዘይፈርሕ ፈራዲ ነበረ ኣብታ ከተማ እቲኣ ድማ መበለት ነበረት ናብኣ እናመፀት ከዓ ምስ እዚ መባእስተይ ፍትሒ ኣውፃለይ ትብሎ ነበረት እናኣበያ ከዓ ሓያሎ መዓልቲ ኣደንጎያ ድሕሪት ግና ብልቡ ኣምላኽ እንተ ዘይፈርሕኹስ ሰብ እውን እንተ ዘይፈርሕኹ እዛ መበለት እዚኣ ላሕ ኣቢላትኒ እሞ መመሊሳ እናመፀት ከይተሰንክለንስ ፍትሒ ደኣ ከውፃላ በለ ጎይታ በለ እዚ ዓመፀኛ ፈራዲ ዝብሎ ዘሎ ስምዑ ኣምላኽ ዶ ግዳነቶም ለይትን መዓልትን ናብኡ ዝጠርዑ ሕሩያት ፍትሒ ኣይውፃሎምን እዩ ይፅመሞም ዶኸ ሕጂ እናተይ ኣብዛ ሻሚኔቲ ኣዘላ ዘይተረዳእትኒ ቀልጢፋ ፍትሒ ከም ዘውፃሎ እብለኩም ኣለኹ ወዲ ሰብ ምስ ዝመፅእ ግን እንድዒ
اندعي امنت دخون اب مدري كركبيو اتيا ناي ود سب امنت دو اب مدري كركبيو اذا اخت قلت لي دلي خمي اتاخت كون دول اب انا ما املاخ نتوم حرياتو ليتن معلتن زلمنو فتحي كوصالومي ግን እምበርዶ ኣብ መሬት እምነት ክርከብዩ ምክንያቱ ጽዋዓት ብዙሓት ሕርያት ግን ውሑዳት እዮም ኢሉ ጽዋዓት ብዙሓት ሕርያት ግን ውሑዳት እዮም ኢሉ ኣብ ዘበን ኖህ ካብ ዓለም ብምልእታ 8 ነፍሳት እዮም ከም ፍቃድ ኣምላኽ ዝመላለሱ ተረኺቦም ኢሉ ስለዚ እቲ መጠንቀቕታ ምስኣት ኸይድ እንታይ ኣትብል ብዙሓት ቀዳሞት ዳሕሮት ክኾኑ እዮም ብዙሓት ዳሕሮት ከዓ ቀዳሞት ክኾኑ እዮም እሞ ቅድም ነይርኩም ድሕሪት ከይትተርፉ ተጠንቀቁ ድሕሪት እንተለኹም ከዓ ቅድሚት ክትመፁ እጉዮዩ ኢሉ ስለዚ ኣብቲ መዓልቲ ፍርዲ እቶም ኣብ ከም ፍቃድ እግዚአብሔር ኮይኖም ዝመላለሱ ውሑዳት ምዃኖም ንሕና ከዓ ምስቶም ውሑዳት ክንከውን ለይትን መዓልትን ክንፅዕር ከም ዘለና እያ ተጠንቀቐና ምክንያቱ ምስቲ ምምፃእ ናይ ሓሳቡ መሲሕ ምስ መከራን ክሕደትን ምስቲ ዘሎ ብዙሕ ነገር ዝመፅእ ዓለምን ዓለማውነትን እቲ እምነት እንዳሃሰሰ እቲ ፍልጠት እናበዝሐ ኣብ ዝኸደሉ እዋን እምበርዶ ኣብ መሬት እምነት ክረክብ እዩ ስለዚ እምነትና ከይነፅንዕ ብዙሓት ሰባት ካብቲ እምነት ዝጠፍኡ ሰባት ስለ ዘለው ምስቶም ጠፍኡ ዘይኮነስ ምስቶም ዝድሕኑ ክንከውን ምእንቲ እዩ ነተን ለይትን መዓልትን ዝጽልዩ ሕርያቱ ኣምላኽ ከም ዝሰምዖም ቃል ዝኣትወልና እታ ዝበልከኻ ብጣዕሚ ኣገዳሲት እያ ዓባይ መጠንቀቕታ እያ ማለት ثانك يو يغدلنا بنات امين ቃል ህይወት የስማዓልና معنا ኣራይ ተርሓስና በኸም ኣራይ ኣነ ኩሓት ወለላትኒ ኣብዛ መዓልታዊ ሸውዓተ ጸሎት ሰዓታት ትብል እንጽልያ ኩሉ ግዜ ናይ ንስሓ መዝሙር 51 ኣብ መወዳእታ ገጻ መስዋዕቲ በሃይ ብለካን እንተዘይኮነ መቕረብ ኩልካ ነይረ መስዋዕቲ ምሕራር ኣይትብህጎን ኢኻ እሞ መስዋዕቲ ኣምላኽ ስቡር መንፈስ እዩ እትብልሲ እዛ ናይ መወዳእታ መስዋዕቲ ኣምላኽ ስቡር መንፈስ እዩ ትብል ኣይትርድኣንን እያ ኩሉ ግዜ ኣብ ዘንበብክዋ ሰዓት ምክንያቱ ቅድሚ ሕጂ መስዋዕቲ ቀሪቦም ጸሎት ይገብሩ ነይሮም ኣብቲ ሓድሽ ክዳን ነንብብ ከለና ምሽ ሕጂ እዚኣ ከንብባ ከለኹ ፈፂማ ኣይትርድኣን እያ ስለዚ ክተብርውልና ተኣኒለይ ሽዑ ብመስዋዕቲ ጽድቂ ብዝሓርር መስዋዕትን ብምሉእ መስዋዕትን ባህ ክብለካ እዩ ሽዑ ኣብ መሰዊኢኻ ኣርሑ ከቕርብልካ እዮም ኣብ ቁፅሪ 17 መስዋዕቲ ኣምላኽ ስቡር መንፈስ እዩ ወኣምላኽ ንስቡርን ቅጥቅጥን ልቢ ኣይትንዕቆን ኢኻ ብል ኣሎ ቁፅሪ ክንደይ ሕቶኺ ሃብትና ኣብታ ዘንበብኩም ሕጂ ናይ ንስሓ መዝሙር 51 መስዋዕቲ ኣምላኽ ክቡር መስዋዕቲ ኣምላኽ ስቡር መንፈስ እዩ ስቡር መንፈስ ሕጂታ ስቡር መንፈስ ትብልሲ ኣይትርድኣንን እያ ጽቡቕ ስቡር መንፈስ ማለት ኣብ ቅድሚ እግዚአብሔር ሲ ንእግዚአብሔር ዝተወፈ ማለት መስዋዕቱ ለእግዚአብሔር መንፈስ የዋህ ወትሁተ ይሜንን እግዚአብሔር ይብላብታ ገዛ ስቡር መንፈስ በቲ ኣብ ትሕቲ ኣምላኽ ትሕት ዝበለ ነገር ኮሚልና ክንወስዶ ኣብ ናይ ኣቤል እንድሕሪና እግዚአብሔር ናብ ኣቤልን ናብ መስዋዕቱን መጀመርያ ንኣቤል ይርእዩ ማለት ስለዚ እግዚአብሔር ቅድሚቲ ነገራዊ ደጋዊ ነቅርቦስ ናይ ሕሊናና እዩ ዝርኢ ማለት ስለዚ መስዋዕቲ ኣምላኽ ስቡር መንፈስ እዩ ማለት ናብ ኣምላኽ ዝወደቀ በቃ ክብረቱ ናብ ኣምላኽ ዝደርበታ ሰበይቲ ብጨጉሪ ርእሳ ንጎይታ ተደርዞ ዝነበረትሲ ጨጉሪ ርእስስ ክብረት ናይ ጓል ኣንስተይቲ እዩ ማለት ስለዚ ብምሉእ ክብረታ ኣኺዓቶ ማለት ኣብ ትሕቲኡ ማለት ስለዚ ከዓ ሞገስ ረኺባ ማለት ተመሊሳ ኸውን ተስፋ ገብር ሓንቲ ተወሳኺት ሕቶላትኒ ዘይጣዕሙ ዳ ከይህልውና እሺ ሕራይ ተናና ዘለሞ እንተልዮም ንዑ እንደዚህ የልዮም ግን ክቕበለካ ኦኬ
حراي كالوت زي تساتفنا انتلينا خو انت خوين السبحات يدق مالو خنفقدو لينا مالت ካልኦት ዘይሓተትኩም ዘለኹም ናይ መወዳእታ ደቂቕ እያ ዲያቆን حراش ሓራይ ኣስሊ حراي أبونا حنت حتى حتى اللي خنصلي خلناس بصحاي موصي بمبراق يبلنا قنا بزعدي ايناي مبراق ايناي معرف مخانو كون ينفلطون فزتعاملنا اينا نصلي كنصلي خلنا خاني حنسا خفينا حنسا تدننيلنا حنسا خاني العلي إدنا إنا نصلي مو زياتن سكمينا كمي غيرنا كم نصلي زي أخذ حبرون بنا هتي أقطع خاني قال لي مسكوت نابكالي قال لي مسكوت نابكالي سلازخنا خنفلطين نخلنا عندنا حدث نخي عرض نفسي أبانا حراي እግዚአብሔር መስገንቲ ኩሉ ግዜ ንምብራቅ ገጽኩም ጠሙት ዝብልቲ ስርዓት ኣለና እቲ ስርዓት ከዓ እግዚአብሔር መስገን ከንቃል እግዚአብሔር የምሰሪዕሞ ምብራቅ ፀሐይ ናይ ህይወት ናይ ብርሃን ምልክት ስለዝኾነ ሓንቲ ካብዞም ናይ ቅዱሳን አቦታት ታሪክ ግን ሓንቲ ታሪክ ንኩላህና ትሕግዘና እያ እዞም አቦ ናይ ቅድስና ጸጋ ነይርዎም የተረዶም ተማህራዮም ማለት እዩ ኸአኒ ናይ ቅድስና ጸጋ ኣብዚ ሕሉ እግዚአብሔር ብንእሽቱ ኸሎስ ድቃስ ጠፊኢሉ ፍርሒ ጠፊኢሉ ጠሚየት ጠፊኢሉ ሓሳብ ስጋ ዝሙት ጠፊኢሉ ኣብቲ ናይ ቅድስና ጸጋ በፂሑ እዩ ስለዚ ብንእሽቶ ይኮለኹ በቂዐ ዝብል ሽዑ ኣብ ሰይጣን ብትዕቢት ይፍትኖ ነይሩ እዩ እዞም አቦ ትዕቢት ኣይትግበር እንተዳ ኢሎሞ በኣ ክትዕረ ከም ዘይትኽእል ይፈልጥ እዩ ማለት እዩ ስለዚ እንታይ ይገብሩ ነይሮም ነቲ ቤተ ክርስቲያን ዝባኖም ሂቦምሲ ንምዕራብ ገጾም ይሰግዱ ነይሮም እዩ ብሓንሳብ ኣለና ዶ ኣለና ቤተ ክርስቲያን ንዝባንካ ጌርካ ሳይስገድኒ ሓቀ እሞ ከዓ ንምዕራብ ገጾም ማለት እዩ ኦይ እዚ ሰብኣይ ሰኣሪጉ ኢሉ ብጥፊ ኢሉ መፂ እንታይ ኢልዎም ሽዑ ኣቦ ፀሓይ በየን እያ ትበርቕ ኢልዎም ስለዚ ንምዕራብ ኢኻ ትሰግድ ዘለኻ እሞ ንዓ ሸምጊልካ ኢኻ በዚ እዩ ዘሎ ምብራቕ እዩ ዝብሎም ዘሎ ማለት እዩ ኦ ኣባ ብኣይተ ይሰርቅ ፀሓይ ኢልዎም ብግእዝ ማለት እዩ በየን እዩ ፀሓይ ዝበርቕ እሶም እንታይ እዮም ኢሎሞ ወልዴ ለፀሓይ ከሰ ኣልቤ ለምስራቂሁ ወኢለ ምዕራቢሁ ወፀሓይ የሰ እያዓርብ ለዓለም ኢሎም እንታይ ማለት እዩ ዝወደይ ፀሓይካ በየን ከም ዝበርቕ በየን ከም ዝዓርብ ኣይፈልጥኒ ፀሓይ ግን ዘለዓለም ኣይዓርብኒ ኢሉ ቃል ህይወት ይስማዓልና ብሓንሳ ኣለና ፀሓይሲ ኣይዓርብኒ እዩ ኣቦታትና ከዓ ችዳን ከብፅሑ ከለዉ ፀሓይ ዘይዓርብ እንዳበሉ እዮም ዝፅልዩ ማለት እዩ ስለዚ ልብና ንምብራቕ ገፁ እንተጠሚቱ ገፅና ናብ ዝደልሀ ይጠምት ማለት እዩ ልቢ ንበል እቲ ስርዓት ቤተክርስቲያን ዘውፃእቶ ግን ኣቦቱ ኣሎ ግን ዝያዳ እግዚአብሔር ከምዚ ይደሊ ማለት እዩ ስለ ቃላቱ እግዚአብሔር ዝተመስገነ ይኹን ንኩልኩም ክንሰምዓኩም ደስ እንበለና እዞም መሳርሕተይ ከዓ ምልክት ይውልዑለይ ኣለው ሕጂ ናብታ ናይ ቃለ ምዕዳንን ናብ ናይ ጸሎትን ግዜ እያ ዘላ ኣቦና በቀሽ ተስፎም ኣብዚ ማእኸልና ኣለው ኣቦና በቀሽ ተስፎም ኣብ መድረክ ክመፅኡ እታ ሕቶታ ኣቤት ናይ መንሽ ሕቶሲ ክንሰምዓ ፅቡቅ ነይሩ ሕራይ ተን ሕቶ ይመዝገባ እሞ ኣብ ዝመፅእ ግዜና ንዑ ግዜ ክንቦይና ብፍላይ እዛ ጸሎት ብላ ርእስቲ ሕጂ ንሰግራ ስለ ዘለና ኣብ ዝመፅእ ብዛዕባ ጸሎት ዘለና ዘበለ ሕቶታት ኣብ ዝመፅእ ግዜና ንዓ ቅድሚያ ክንባ ኢና ማለት እዩ ብዛዕባ ጸሎት ዘለና ርእይቶኹን ሕቶኹን ኣብዛ ርእስቲ ከለና ክምለስ ኣለዎ ኦኬ እቲ ሕቶ ይስማዕ ኣለኹ ተኾይነ ከም ሕቶ ኸና ሓቶ ንኽእል ኢና ወይ ሕጂ እቲ ኢሜይል ኣሎ ተኾይነ ከዓ ወይ ኣብቲ ጉግል ክላስሩም ፅሕፎ ንኽእል ኢና ምስቲ ግዜ እንድዕር ግዜና ሓፂር ኮይኑ ንኻልእ መዓልቲ እውን ማለት እዩ ስብሓት እያ ሕቶ ክትፅሕፋ ትኽእል ኢኻ ኢሜይል ጌርካ ወይ ኣብቲ ጉግል ክላስሩም ካልኦት እውን ዝሰደድኩምልና ኣለኹም ተቐቢልና ኣለና ኣብ ቃለ ምዕዳን ክንሓልፍ ኢና ሕራይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ከመይ ቀኒኹም ከመይ ኣለኹም ኩልኹም ኣብዛ ዘለኹም
እግዚአብሔር መስገን እግዚአብሔር አምላኽ ተመስገነ ይኹን ናይ ብዙሓት ገጽኩም ኢና ስለዚ ዝሃበና ናይ ቴክኖሎጂ ድማ ድምፅኹም ሰሚዕና ደስ ዘብል ነገር እዩ እዚ ክንመሃሮ ድቐንናት እቶም ኣብ መጀመርያ ክሳብ ሕጂ መወዳእታ ትከታተሉ ዘለኹም ብፍላይ እግዚአብሔር ኣምላኽ ተመስገነ ይኹን ዓብዪ ሰናይ ነገር እዩ እዛ ብዛዕባ ጸሎት ምምሃርና ሲ ኣብዚ ዘለናዮ እዋናዊት ኣገዳሲት ከም ምዃና መጠን ብዙሕ ተማሂርና ኣላ ክንከውን ተስፋ ገብር ዘለናዮ ኩነታት ዓለም ብዓለማ ምስ እግዚኣብሔር ክትዛረብ ንእግዚኣብሔር እትልምነሉ ዘላ እዋን ንእግዚኣብሔር ዝዛረቡ ዝረኸበሉን ቃኒ ሓደ ቋንቋ ጸሎት ጥራይ ብዙሕ ዓይነት ሓሙሽተ ዓይነት ጸሎት ከም ዘሎ ኢና ሰሚዕና ዲና ግን እቲ ንመሃሮ ዘለና በብንእሽተይ ተዘይተለማሚድናዮ እንተዘይግብናዮ ፍልጠት ኮይኑ ከም ዘይጠቅም ንእሽተይ ክትቐጠላ ዝደሊ ኣብዛ መዝሙር ዳዊት ምዕራፍ 41 141 ይቕረታ እዛ ናይ ሎሚ ምሸት ዝፀለና ኩሉ ግዜ ከነስብለላ ዘለ ሓንቲ ነገር ኣላ ባ ጎይታየ ናባኻ እውለኹ ቀልጢፍካ ብፀኒ ክፅዋዓካ ከለኹ ንድምፀይ ይፅምበሎ ጸሎተይ ኣብ ቅድሜኻ ከም ዕጣን ዘይኹም ኣለኹም ንላዕሊ እዩ ዝኸይድ ምልዓሊ ኢደይ ከም መስዋእቲ ምሸት ይኹን ክንፅሊ ከለና ሲ ጸሎተይ ከም ዕጣን ንላዕሊ ዝኸይድ ናባኻ ዝመፅእ ምልዓሊ ኢዳወይ ከዓ ከም መስዋእቲ ምሸት ይኹን ስለዚ እዳውና ልዕልና ክንፅሊ መስዋእቲ ኢና ብእግዚአብሔር ከምዚ እናኸንፅሊ ከለና ሓንቲ ኣብዚ ናይ ሰዓታት ናይ ለይቲ ጸሎት ኣቦታትና ዝፅልይዎ ቤተክርስትያንና ስርዓት ቤተክርስትያንና ዝሰርዓትልና እንታይ ይብል በሌሊት አንስኡ እደዊክሙ በቤተ መቅደስ ወባርክዎ ለእግዚአብሔር ወሰብሕዎ በጽዮን ለቅዱስ እስራኤል ብለይቲ የዳውኩም አልዕሉ ንእግዚአብሔር ከዓ ባርኽዎ አመስግንዎ የዳውኩም አልዕሉ ሎሚ ኣፀቢቕና የዳውና ኸነልዕል ኣብዚ ዘለናዮ ኮይንና ኣብ ቤትና እናሰገድና ክንፅሊ ፈሊጥናዮ ጥራይ ስቕ ክንብል ኣይግባአናን እሞ እግዚአብሔር ኣምላኽ ይመስገን ኣብ እዋኑ ኣብ ሰዓቱ ኣድላይ ዝኾነ ቋንቋ ንህይወት ዝኾነና ክንምሃር ስለ ዝኸኣለና ንኣምላኽ ክብርን ምስጋናን ይኹኖ ኣብ ወንጌል ማቴዎስ ምዕራፍ 7 እንታይ እዘን ቃላተይ ሰሚዑ ኣብ ግብሪ ዘውዕለን ህይወት ዝኾነ እምበር ሰሚዑ ወንጌል ስቕ ዝብል ኮይኑ ህይወት ኣይኮነን ከም ተዓሻ ሰብኣይ ስለዚ ነዚ ቃላት ሰሚዕና ረብሕኡ ኣገባቡ ፈሊጥናዮ ምስ እግዚኣብሔር ሎሚ ንስሓ ንኣምልኾ ንልማኖ ክንቀርብ ንምስጋና ክንቀርብ ብሂወት ዝዓቀበና ሕጂ እቶም ኩለን ጸሎታት ንዓና ሎሚ የድልያና ስለዚ ከንወሓድኩም ኣይደልን እግዚአብሔር ኣምላኽ ተመስገነ ይኹን ነቶም ዝትበዝሑ ገፀገፅ ዝረኣየና ክብሪ ምስጋናና ኣምላኽ ይኹን ከምቲ ቀደምና ኣብዛ ምውቕት ቤትና ንእከበሉ እዋን ይሃበና እግዚአብሔር ኣምላኽና እቲ ንመሃሮ ዘለና ኣብ ግብሪ ከነውዕሎ ድማ ባዕሉ ይደግፈና ክብርን ምስጋናና ኣምላኽ ይኹን أني بكش تصلت عقلنا مع ده يصلي بكش اللي خد باشي إنسان باش ولا نسوي طيب باشي ما خلوا الصغر بالكا مع تعرف مع ده مع ده قبل سمعنا لهم ده هو ساعة كلام الراي سلا كله زيابير أملاخنا مسجانا يبصحيو ስለዚ ዝቐነናዮ ሓንቲ ምስል ሃገረ ናብ ጸሎት ኣትየ እዚ ዘለናዮ ግዜ ንጸሎት ይኹን ንቃል ኣምላኽ ምንባብ ይኹን እግዚኣብሔር ግዜ ስለ ዝሃበና ክብርን ምስጋናን ንዑ ይኹን ሓደ ሰብኣይሲ ሓንቲ በጊዕ ነራቶ እዩ ዝበሃል ሕጂ ንግሆ ክወፍር ከሎ ሎሚ እዚ ኸንፃልክየ ይብላነ ታበጊዕ ድማ ሰሚዓ ትፅበዮ ሕጂ ላ ድማ ይመፅእ
صباحون كم إبلا نبزح جزية كم النبلا زاد لي عند صدمة يمجبانيرو مالتيو هذا معلتي إذا بجي عيسي بزح جزية مجيب أي أمه حجس جا أخبل إلو مسحرة ترى أيه ولا حنت السبح زي بالله إذا كل ما تجيبه إذا كل ما علتاوي زد ليتو النام صاحو قبل عياس حنت السبح زي بالله له حريقو أنصر صيرو دحرجن إذن حساس انت بلس اتسبحي عم انت يصنيحو أب إذن تصنيحو اتي زبلاز نبرت رحيو أصبحوا وانبر اتتولعو نبرت آية سبحان نام من تايك مسل الدلوخي إذن سمعو زلنا دما أذاننا ذا سبح زي كونا سنتاي دا هيوتنا ذا سبح منفسنا دما ذا سبح بمنفس دما ذا عبينا خون قبؤ كبل إلى كم تابقيع أب إذننا بمسمع طرح سبيحنا كي نقول أمه قمنا قر كي رخبنا له كي نترف نهوتنا نمنفسها وحيلنا ذا سبح ذا عبي ذا حيل جبر لنا كله نمهرز لنا دما جابيري حجزنا بصلات عظيم كلنا حفن بل أبونا على هوت يسمع لنا ما يهبلنا نحن دما سمعنا نعبية جبر لنا قدوس قدوس جابير أملاخنا تنحنا ساعتين جزيان جابير أملاخنا نمسكناك بتكنولوجي بعيننا أن ترأنا بإذننا أن سمعنا جابير أملاخنا سماو الكاخ نمهر نزع الدلزن نزاس عزيان سلذهب كانان سلذفقد كالنان تمسجن بلكان كله بزعبات صلد تمهرنا يدما مساخا أسكالا خوينو زرخبنا نفس ما يزتمتنا سماو منقص دما زورسنا خون دما إجابير أملاخنا استخارة دعنا كنت اللي خلنا صلوتنا بلبي صلوتنا بحلنا خون دما إجابير أملاخنا استخارة حقزنا أفنان لبنان ببين خيكون تأفنا زبلو لبزل آخو كابحلنا نازوسين كوش لبنا دما زفل فلك خون دما السخا ردعنا إجابير أملاخنا إذا زلنا يو كنيات معصاو دما بمعالتو إجابير أملاخنا ناي مخفات جزية دما أمسألنا إذا تعطينا يو نوعل زلنا دما بغال كامن باب بصولات ناب سماي ننقعر اللق خون دما إجابير أملاخنا نسخ حقزنا ناي زجزية تتأكم تدا أمبر جزية خيت أكملنا نسخة ردعنا جابير أملاخنا كم قال كاخ نبر نسخة حجزنا حكيون دك سباتة تشنيقو نعلم وين كبير الله زحمام زماني نسخة لعل زحمام زسل زخونكا كاباخا محرت لمنا لنا كاباخا فوسن دلل لنا كابجز مدري نزحمام زخون فوس جابير أملاخنا نسخة لآخلنا جني حخا تعرقنا موداتنا أبتو قدس فتاها قد نقد ترأينا إجابير أملاخنا نعملخو كنأكب دما إجابير أملاخنا نسخة نقولنا بهوات بتعنا حلونا سلاماويت معالتو عيلكنا أغاني مسجنك سلاماويت ليت دم حضرنا بنادينا قدس رنجل مريم ملادنات بناي ملاك تراد أن بناي نبياتنا وورياتنا صادقنا سمايتاتنا صلوات يتفلينا كمتنا هوريات زمهر كايوم أبسمات نبرا بونا ندبلنا نسوع كلنا سنكاي قد ذات انسان وادكا خمت أبسمايكم دمام دريكون علات انجرانا دم هبلنا نانز بدلنا بدلهم كم زحدقنا لهم بدلنا أبسنا بدقلنا كاب فاد حنا نمبر أفتنا يتأتونا من قصن حيلين كبر نزل عالم ناتكاي ما أمين أوجت يا مريم بناي قدس جبريل ملاك سلام تا سلام لك له حلنا خي دنقليخي سجاهون دنقليخي أدي جابير سواد قويتا سراوي سلام لك له سخي كاب أنا السبرختيخي فركر سقوم برخيو وملت تسقى جابير مساخيو أوفيسيتي دست بالكي
حتياتنا خسريلنا نفتو ودخي يسوس كريستوس مئنتانا محرت لمنلنا امين يفتح ويسري اجزينو املاكن مدان يسوس كريستوس كاني كانا ترى هاتيات دمساسي ابسا ولد لبركه ساتي برهان انتم ابي كانا قوي دياقونات ادوان سايرو بصنا ببسمكم كن فتانون صانه يرسينا رسكم دبال سمات زيو مهارن كريستوس مال 10 تخلته زيو مهارن نكسو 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 ጸጉን አውብየ ቀሲስ በጸሎትከ ቅድስት لا حرم بالطغاي عليهم المقدس كما سرحت تفتحهم بنت اجزتنا مريم محلنا خصوص نبل عسل تكلت ጋጎይታና ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ምሳይን ምስ ኩልኻትኩምን ይኹን ብሩኽ ምሸት ይግበረልና ስለ ሁሉ እግዚአብሔር አምላኽና ምስጋና ይብጽሐዮ አሜን وتسمعنا نفيقناكم كلكم نفيقناكم أصحابكم تحشوا راحوا هاتلهم ماشي announcements were on to scare us عهم كلهم أنت حاولت قدام نايزو لكنا أتي مصحف قد جميرنا لما لنا نقول بو خمس ساعات 10 كاب 10 فرقان نايتهم ناشتغل عوتم إلمنتري قدام هاي الإجازة لو مالتي 5 ساعات 10 فرقان 7 حد ما نايتهم هاي سكولن كوليج نتاعهم كنقبروا ساعات كنقبروا دلينا لنا خفر اليوم حجي اتناتهم تساتفنا درينا الحرايون ككمل لاينتو اسفحنا كلهم طمنا بيت سنبت اقلقلتون كساتفو كنقبرينا موت حجون مسانا حبروا رايو مني نايتهم دقنا عدمن كنتاتن رينا كميغرنا كن الحراي كن مقاقلو كن زراربلو كلنا مسانا تحبركم صبح بيت تمر سنبت زلهم حواتنا كلهم ابتا نايتهم قدام مدرات مو 10 مجمريا ساعات ماشي ساعات دم عبيد هاي سكول كل جمعة 10 فرقان كسب 10 حد لا تنام سدراك مساعتهم مستقبل كوف بوليهم اتندانس تكتتالهم حجزنا اليوم ስለዚህ لنا نسخاتكم كم زكاتاتلون كم زساتفون قبروا صبق غيركم مو እግዚአብሔር አምላክ يحجزنا لوام ليتي ليتي سدرانا سلام ليتي بكشي عشا أبي كشي ذات مرتنا يقولوا أيسمع أكواني قريتها لا يقولوا مثل مصحف قدس كاب ساعة 10 ناين كل جزء قدام كاب 10 كاب 10 فرقان ناشط كسب قدام أي درجة وإلا من ترد له ميدل سكول مالتي كسب ميدل سكول كاب ساعة 10 فرقان كاب 10 حد ما نايكم هاي سكول راي يعني لنا زابير باركو إيميل وتكست تلاقي من رأواسة على رأيهم بحسب نرفض من معر رأي زدلي من معر رأينا قبرنا ثم لكن هذا ما خن إحنا نرخبوز لنا كرخبون عم ما أنفضل نقدر لنا نسوي الأمر خيركم نافقناكم بعد أن إحنا صوم ترينا لهم إحنا قلنا نريكم هنا وانا بكشي قالوا وقصوا من دار آخر خنزمر مبر دحان زيايت سان قريبنا هنا وزيايت السان دحان زيايت سان بكشي تقريبا ما تقريبا هو قريبنا هنا ريكم لنا قبر النايب ننكح إذن مهارو زقننا أبو قبر نوعلو ويتاقل حقزنا وانا حقزنا سلام ليتي سلام ليتي سلام ليتي سلام باي ليتي باي ثانك يو لكم امين بروح ليتي غني لنا سلام ليتي بركنا باي سوي